ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ቁጽሪ ቴሌፎን ሙሴ ሾፕ ዱባይ። ጽቡቕ። ሄሎ ሓፍተይ፣ ኣጋይሽና ሕጂ ኣብ ቁጽሪ 2 ዝኣትዉ ክልቲኦም ዓንተር መንእሰያት ዘማማ ምስ ቴዲ ብቐጥታ ንመድረኽ ክንእትዎም ኢና። ጽቡቕ። ዘማማ ቴዲ። ዘማማ ዓርከያ። ዘማማ ሓወይ፣ መርሓባ፣ እንኳዕ ደሓን መጻኻ። ቴዲ ሓወይ። ደሓን መጻኹም ዘማማ ሓወይ። ከመይ ቀኒኻ? ኩሉ ሰላም? ከመይ? ንበሩልና። ባድላ ጌርኩም ጽረይ ትብለና። ቴዲ ሓወይ፣ ዋ፣ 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 ዋ። ማዕረ እንዲና ክንከውን። ናትኩም ንሓድሽ ዓመት፣ ናትኩም ባድላ ንሓድሽ ዓመት። ኣነ ሕጂ ክኸውን እያ እዚኣ፣ ሽዑ ኖርማል እየ ክገብር፣ ናይ ሓበሻ እየ ክገብር። እሺ፣ እሺ፣ thank you። ኣንቱም ፍሱህ ገጾም። ትሕሾ፣ ትሕሾ፣ ትሕሾ ዝሓማሾ። ከመይ ንሕጎስ ምሳኹም ክንውዕል። ባህታ ፈጥረልና። ቴዲ ሓወይ፣ ከመይ ቀኒኹም? ኩሉ ሰላም። ስራሕ ከመይ ኣሎ? ሓድሽ ዓመት ንጥፈታት ኮታ ብሓፈሻ ከመይ ኣሎ ሃዋህው ናይ ሓድሽ ዓመት? ቀዳማይ ስጋ ስጋ ካልካ ነርካ። ኣፋ ተዓቢ። ስጋ ተዓቢ። ኣፋ ንእሽተይ ኒስ ዋላ ዓቢ ማይ ንእሽተይ በቃ ይጀምር ሽፋይ ኣለኹ ዝዓርከይ። ጸገም የለን። ፍቑድ እዩ? ፍቑድ እዩ፣ ፍቑድ። ኣታ ክንደይ ይደፍር ከይተብለና። ምስ ኣቦታት ኣምፅኤ እንዲህበካ ሲኢልካ ኣሎ ግዳ ተኩሶ ጣዕሚ ኣለዋ። ጦጋ። ጽቡቕ ቀኒና። ቴዲ ሓወይ፣ ጽቡቕ። ኩሉ ሰላም ቀኒና። ሃዋሁ ናይ ሓድሽ ዓመት ጽቡቕ እዩ ዘሎ። እዚ ኸኣ ፍሉይ ነገር ገይሩ ተሸሊሙ። ንሕናስ ነታ ነባሪት፣ ነቶም ጋዜጠኛታት፣ ነቶም ሆስት ዝገብሩ ጥራይ ከነመስግን ቀኒና። ብፍሉይ ነዚኣ ዝገበረ ተዘይተጋግየ ሙሴ ሌኪያ እዩ። ሙሴ ሌኪያ። ብዘይ ቀልዓለም ብሽመይ ኣጣቕዑለይ እስከ በጃ። ምሻሎ ዋላ ቃላት መጸልካ እዩ። እንድሕር ደኣ ከምዚ ውልዕ ውልዕ ጽቡቕ ነገር ርኢኻ ፍስህ ስለ ትብል ኩሉ ነገር። ኣብ ውድድር ግን ከምዚኣ ዝያዳ ተትገብሩላ ኸኣ ዝያዳ ምተዓወትና ኔርና። ሸውሃት መመሊሱ መመሊሱ፣ እወ። ጸገም የለን። ጉዕ ጽቡቕ ምበላዕና ኔርና። ሕመር። እስከ ከይጉጭለካ በዚ ገይረ ከይተዕወልካ። ጉዕ በልያ። ስጋ በልያ ዘይትብል ጓዕ ትብል። እንታይ ክትገብር ኢኻ ሕጂ? ሓዋ ኣይኮንኩን። ሕጂ ጀዋ ኮንኩን። ሓድሽ ዓመት እዩ፣ ምቕያር የለን ዘማማ። ጉዕ በልያ እሞ ስኻ ከመይ ነይሩ ዘማማ ዝሓለፈ ግዜ ናይ ጉዕ? መጀመርያ፣ ርሑስ ሓድሽ ዓመት፣ ርሑስ ቅንያት ልደት ይግበረልና። ኣሜን። ቀጺለ እንታይ እናሓሰብኩ መጺለ ይመስለኪ? ክመጽእ ከለኹ ካብ ገዛ ሰዓት ኣኽቢረሲ፣ በታ ቴዲ ዘለዋ ቦታ ኮፍ ብለ እሞ ናይ ዓወት ቦታ እሳ እየ እናበልኩ ሓሰብኩ መጽእ። ኣብዚ ምስ መጻኹ ግን ካልእ ተገላቢጦስ ምስ ጸንሓኒ ግን ሰንቢደ እየ። ዓወት ንቦታ እየ። ከምዚ ዝበሎ ቴዲ ሓወይ ንሙሴ ለኪያ በቃ thank you so much, nice በቃ ጽቡቕ። ዓይንናሲ በቃ ከምዚ እንዳጨለመ ከይመጽእ ነይረ። ሕጂ ግን ናይ ብሓቂ ቋሕ ኢለ ኣለኹ። Thank you በዚ ኣጋጣሚ ቴዲ ንሙሴ ለኪያ። በዚ ኣጋጣሚ ድማ ንመሳርሕትና ሙሴ ለኪያ ዘለዎ ልዑል ዝኾነ ክእለት ናይ ቅብኣ፣ ስእሊ፣ setting arrangement፣ እዚ ንዕዘቦ ዘለና ብዙሕ ስእልታት ኩሉ ናይ ዴኮሬሽን ኣብ ኩሉ እዩ ዝኣቱ። ኩሉ ንጥፈታት ንሙሉእ ነቲ ቀረብ ክዳውንቲ በሎ ካልእ በሎ ንዓና ዘድሊ ኸኣ ኩሉ ባዕሉ እዩ ዘወሃህዶ። ስለዚ ቅድሚ ሰዓት ዘይኮነ ቅድሚ ሓደ መዓልቲ መጺኡ ኩሉ ኣሬንጅመንት ይውድእ፣ ኩሉ ሰቲንግ። በዚ መሰረት እዚ ድማ ንሙሳ ሓወይ መሳርሕትና ኣዚና ነመስግኖ ስለቲ ዘለዎ ትጉህ ዝኾነ ናይ ስራሕ ወኒ እንድሕር ክኢልና ከነምፅኦ ኢና፣ እንድሕር ኣቲልና ንመድረኽ። መርኮ ኣይቀየርኩን ይብለና ኩሉ ግዜ፣ ኮምቢናሲዮን ጥራሕ እዩ ስለ ዝስዕሲ፣ ዋላ ኮምቢናሲዮን ክንእቶ ኢና። እሞ ሓውና ድማ ርሑስ ሓድሽ ዓመትን ቅንያት በዓል ልደትን ንኩሎም ሓለስቲ ካሜራማን መሳርሕትና ድማ ኣዚና ነመስግኖም። በዚ ኣጋጣሚ እዚ ነጋሲ፣ ሶሎ፣ ቢንያም ቤንጆ፣ ሰኒ ድማ ራብዐይቲ ካሜራ ሒዝና ዘሎ። ኣዚና ኢና ንፈትዎም ነኽብሮም እዞም ኣሕዋትና። ነዊሕ ሰዓታት ምሳና ትኽል ኢሎም ዝውዕሉ ብዘይ ቀልዓለም ውህደት ናይ ኩሉ እዩ ድማ እቲ ብሉጽነት ናይቲ ስራሕ ብጣዕሚ ክኸውን ክኢሉ ማለት እዩ። ደጊምና ርሑስ ሓድሽ ዓመት ንኽልቴኹም። ኣሜን። ኣሜን። መላእ ስድራ ቤትኩም ኣሜን። ተሓወት። ኣሜን። ብጣዕሚ ዝተራኸብና። ኣሜን። ሓቢሩ። Thank you። ጽቡቕ፣ ቀዳመይቲ ናይዚ ውድድር ኮይና ትመጽእ ሄሉ ሓፍተይ፣ ዕጫ ክገብሩ እዮም። ቅድሚ ዕጫ ግን እተን ተዳልየን ዘለዋ መግቢ ናይ ምብላዕ ውድድር እታ ጉዕ ዶ ትሕሾም? ቀዳመይቲ ክንእትዋ፣ እወ፣ ጉዕ ደሓን መወዳእታ ክንገብራ። ኣላ ናይ ውድድር ዕጫ። ምኽንያቱ ዝሓለፈ ግዜ ኣብቲ ብውክልና ዕጫ ናይ ክልቴኹም ከውድቕ ከሎ ዘማማ ሓሚሙ እዩ ነይሩ፣ ብጣዕሚ ሰዓል ተኻኢሉ እዩ ነይሩ። ኣብ ሕማም ከሎ ካብ ስራሕ ኢና ከማን ኣምፂእና ነይርና። ዘማማ መጀመርታ ሓዊኻ ዶ? ሓዊኻ ዶ? ድሉው ዲኻ ነዚ ውድድር ናይ ሎማዓንቲ ንመግቢ ሰሪሕካ? ዋላ ጀያ ተምፂእኻ ሕጂ ጉዕ ኣይኮነን ጀያ። ኣብዚ ዘለኹ ሰዓትስ ሕማተስ ንኹሉ ፍጠረሉ። እተን ውድድር ቅርጡዋት ኢና ጌርናየን ዘለና። እሰን ድማ ጉዕን ሕሞርን ኢና ጌርናየን ዘለና። ሕው። ኣሎ ከዓ ጉዕ ሕጂ። ቴዲ ሓወይ፣ ቴዲ ሓወይ፣ ኣረ፣ ጽቡቕ፣ ረቢ ከተምሳልና፣ ኣራይ፣ መጀመርያ ሄሉ ሓፍተይ መኽፈት ሸውሃት እሞ መኽፈት ሸውሃት ቀጸሎ። ኣራይ፣ ኣራይ። ጉዕ የለን። ሽጉርቲ፣ ኦኬ፣ ደሓር። ጉዕ የለን። ጽቡቕ። ኣራይ፣ ቴንክ ዩ። ቀኔልና ሄለን ሓፍተይ። እዚኣ ናይ ሓድሽ ዓመት፣ ሓድሽ ዓመት። ዋው፣ ዋው። ኣዚና ነመስግን፣ ቴንክ ዩ። ህድሞና ነባሪት ደው በሊ። ቴንክ ዩ፣ ቴንክ ዩ። እዚ ገብረትንሳኤ ፓስቸርያ ዘሎስ ህድሞና ነባሪት ፓስቸርያ እስከ ዘይትገብሮ፣ እስከ ዘይኮን ትገብሩ። ብዝኾነ ዘውፃእኹሞ ተካልኩም ህድሞና ነባሪት፣ ቴንክ ዩ ሶ ማች። ገብረትንሳኤ ፓስቸርያ ድማ ኣብ ኩሉ ንጥፈታት ናትና ሰሚራ የማነ፣ ያ። ኣብ ኩሉ በዓላት ነካይደሉ፣ ዋላ ቅድሚ ዓሚ በሎ፣ ዋላ ቅድሚ በሎ፣ ኣብ ኩሉ እቲ ንጥፈታት ናትና ኣብ ጎንና ኮይኖም እዮም ዝሕግዙና። ነቲ ናይ ዴኮሬሽን ዘድሊ ዝንዕዘቦ ዘለና ናይ ክሪስማስ በሎ፣ ብጀካ እቲ ንስቴጅ ተባሂሉ ዝተገዝአ ኣብ ጎንና እዮም ኩሉ ግዜ። በዚ ኣጋጣሚ እዚ ድማ ገብረትንሳኤ ፓስቸርያ፣ ሰሚራ የማነ ኣዚና ነመስግን። Thank you። ኩሉ ግዜ ነመስግና። ሕጂ ብቐጥታ ናብታ ውድድር ናይ ሕሞር ዶ ክንኣቱ ናይ ጉዕ? ሕራይ ሮዲ ሓፍተይ ተቐ። ሮዲ? ሳክት እዮም ሃዲድኩምና እምበር፣ ጉዕ ደኣ ማይ ውዕሊ ቀረብኩም ኣይኩን ገጢምና እኮ ግና ኣላ እያ ቴድሮስ። እ? ኣላ እያ። ኣላ እያ ሓወይ። እስቴ ሓወይ። እዚኣ ኣብዛ ታሕቲ ከቐምጠልካ። እሺ። መኾስን መሽረፈትን ሓሓዲኹም ኢኹም ክትወስዱ። እዚ ህያብ እዩ። ገዓት እንኳን ዘማማ ባዝያ። ጥውይ፣ ጥውይ፣ ሓራሺ፣ የቐንየልና፣ ክብረት ሃበልና። የቐንየልና ሮዲ። የቐንየልና፣ የቐንየልና። መሽረፈትካ ሓዝ፣ ሓዝ። ሃሩር እዩ ዘሎ። ቅንያት ሃሩር ይመስለኒ። ሓቀይ ድዩ ማለት? ፍርያት ናይ ዞባ ዓንሰባ እዩ። ኣላልዮ ካባ። ዞባ ጋሽ ባርካ፣ ዞባ ዓንሰባ። ዞባ ዓንሰባ፣ ዞባ ጋሽ ባርካ። ሕራይ፣ ጽቡቕ። ሄሉ ሓፍተይ፣ ኣብዚኣ ኣለዋ እተን ክልተ ዕጫ። ሕጂ እዚ ውድድር እዚ ካብ ናይ ቅድሚ ሕጂ ፍሉይ ጌርናዮ ዘለና እንታይ? ዕጫ ንክልቴኹም ወኪልና ንሕና ኢና ነልዕለኩም፣ ሓፍ ኮፍ ከይነብለኩም። ስለዚ ሕሞር ዶ ትጀምር እታ ጉዕ? ወላስ ጉዕ? እዚኣ ከነልዕላ ኢና። ሄሉ ሓፍተይ ኣልዕላ ናትኪ። መጻኻ እዛ ጉዕ ሕጂ። ሕራይ፣ ጽቡቕ። ኣይኮነን። ኦኬ፣ ጽንሕኒ እስከ የለ። ኣብዚኣ እንታይ ኣላ ጽሑፍ? እዚ ውድድር እዚ ብምኽንያት ሓድሽ ዓመት ኣብ ህድሞና ነባሪት ዝካየድ ዘሎ ኮይኑ፣ ነቶም ኣብ ናይ ዝሓለፈ ዝነበረ ምቁር ውድድር ዝነበሩ ተወዳደርቲ ዝወሃብ ህያብ ወይ ድማ ጊፍት ደኣ እምበር ውድድር መግቢ የለን እያ ትብል። ቴንክ ዩ፣ ቴንክ ዩ። ቴዲ ፈሪሑ እዩ ጸኒሑ። ሃለፍታ እንታይ ትገብር? ቴዲ ሃይል እዩ ኣኽሪሩካ ጸኒሑ። ሃለፍታ ይገብር እዩ። ብፍላይ ንዓይ። ዋላ ጆያ ገለ ይደብለካ። ቴዲ ሓወይ፣ ከመይ እዚኣ ምስማዕ? ብጣዕሚ እዚ ኣብ መድረኽ ዝፍጠር ሽዑ ትፈጥሮ ነገራት ኩሉ። ኩሉ ግዜ ናትካ ይርኢ እንድየ፣ መዘንግዕ ገለ ትገብሮ ገለ፣ እዚኣ ኸኣ ፍልይቲ እኻ እዚኣ። ቴዲ ሓወይ እያ። እዚ እንታይ እንዳተጸበና፣ ተጸበናሲ፣ በዚ ከመይ ዝበለ ጻሕሊ መጺኡ፣ በዚ መሽረፈት መጺኡ። በቃ፣ እታ ሓርጭ ስገም ጥራይ ተሪፋ፣ ንገዓት፣ ካልእ እንታይ ተሪፉ? ሽኮር እያ። ርሑስ ሓድሽ ዓመት፣ ዘመኑ ሓወይ። ደሓን እንተ ደኣ ኣብቲ ደሓን እየ። ተማሲለ ጸኒሐ። ሕጂ ከድረኒ ስኒ ሕይኸ ኮይኑ ጸኒሐ በዚ ኣጋጣሚ ግን ቴንክ ዩ በቃ። ኩልካ ሞ ደንጊጽካ እንዲኻ ብቐዳማይ። ሕጂ እቲ ጉዕ ናይ ክልቴና ምበላዕኩ። በጃ ዓወትካ ንዓኻ ምሃብኩ። ኣረ ሓወይ፣ በጃ እስከ ምጻልሑ። ሎማዓንቲ ናይ ህያብ በዓል ስለ ዝኾነ። ደንጊጽካ እንዲኻ ብቐዳማይ። በቃ ቴንክ ዩ። ክብረና። ንዘማማ ትኸውን ሓንቲ ህያብ እውን ኣላ። ምኽንያቱ ዝሓለፈ ግዜ ቴዲ መጺ ወሲድዋ እዩ ስእሉ። ዘማማ ግን ኣይወሰድካያን። ስለዚ ሞዴል ሮዳ ገዛ ክሰምዕ ንበልካ ዘማማ ዓርከይ። ኦኬ። እቱ ክብል ከለኹ። እዋ። ተወዲኣ መጺኣ ምስ ኣይወሰደን። ብሃንቀውታ እየ ክጽበዮ ዘለኹ ኣነ። ጽቡቕ። እንታይ ብለኒ ነይረ ዓንተይስ ብዛዕባ ስእሊ ገለ መለ ኢሉስ ብሰሙና ስጋብ እሶም ዝሰርሕዋ እቶም ቤት ስእሊ ስጋብ ዝሰርሕዋ ሲ በየነይቲ ኣንጎሎ ክገ ኣብዚኣ ጥቓ ኣርማድዮ ገለ ኣብ ኩሉ ከይልካ ገና እታ ስእሊ ከይመፅስ ኩሉ የፀብቐላ እቲ መንደቕ ኢልካ። ቴዲ። ኳዕና ኔታ። ቴዲ፣ ኳዕና። መናኸዕን እስከ፣ መናኸዕን እስከ። ክልቲኦም። ክልቲኦም ጽቡቓት። ክልቲኦም ጽቡቓት። ክልቲኦም ጽቡቓት። ክልቲኦም ጽቡቓት። ክልቲኦም ብሓቂ። ብሓቂ ክልቲኦም መን ንመን ከበላልጽ? ደሓን እያ። ብሓቂ መን ንመን ከበላልጽ? ክልቲኦም ብጣዕሚ ጽቡቓት። ክልቲኦም ኳዕና ጽቡቓት። ቺርስ፣ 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 ቺርስ። ኣብዚኣ ከነቐምጥ ኢና። ውድቡና ኣብ ዘይቀልዓለም የቐንየልና። የቐንየልና። Thank you, thank you, thank you. ኩሉ ትገብሮ ስራሓትካ ኣብ ጎንኹም ኣለና ማለት እዩ። ምኽንያቱ ብቐዳማይ ተጠቒሰያ ነይረ፣ እዚኣ ሲ ተዛሪበላ ነይረ። ብዚኣ ክዛረብ እየ ንእሽተይ። ሶሪ፣ ተሓዝሎ። ኮፍ ኢልካ፣ ቴዲ ሓወይ፣ ኮፍ በል። ዘማማ ኮፍ በል። ሕጂ ስእሊ ዛንታ እዩ፣ ምሽ ዶ? ስእሊ ዛንታ እዩ፣ ኩልና ከም ንፈልጦ። ስእሊ ማለት ዛንታ እዩ። ስእሊ ማለት ሕሉፍ ነገር ማለት እዩ። እዚ ሕጂ ኣጋጣሚ ብህድሞና ነባሪት ዝተዳለወ እዩ። ከም ህያብ ንነፍሲ ወከፍ ኣርቲስት ኣብዚ ክሳተፍ ዝጸንሐ ብከምዚ ገይሮም ህያብ የብሉ። ሕጂ ኩንዮ ምሃብ ዘለዎ ትርጉም ከም ቴድሮስ ክገልጽ ተኾይነ፣ ኣብ ሓድሕድ እቲ ስነ ጥበባዊ ዝፈጥሮ ፍቕሪ ማለት እዩ። ዓንተወይ ተዛሪበ ነይረ። ኩንየት ፍቕሪ ከዓ ናይ ስራሕ፣ ናይ ዕቤት ሃዋሁ፣ ኣብ ጥምረት ናይቲ ኣርቲስት፣ ብዓብዩ ከዓ ሓደ ተዘካሪ ነገር፣ ምኽንያቱ ጽባሕ ካልእ ግዜ እዩ። ሎሚ ኣለና፣ ጽባሕ እቲ ዕድመ እንዳኸደ፣ እንዳኸደ፣ ድሕሪ ንዓመታት ተዘኪረ ዓሚ ክብል እየ። ድሕሪ ንዓመታት ተልያ ቅድሚ 2 ዓመት ከምዚ ነይሩ ክንብል ኢና። ድሕሪ 10 20 ዓመት ከኣኒ ቀደም መንእሰያት ዳርጋ ኮለና ከምዚ ዝተሳእለ ስእሊ፣ ሽዑ ዝነበረ ሞመንት፣ ሽዑ እቲ ኣካየድቲ ነበረ ተወልደ ዝበሃል ከምዚ ነይሩ፣ በዓል ኣሮን፣ ሄለን ከምዚ ከምዚ መደብ ነይሩ ገለ ብጣዕሚ እዩ ክስታይ ማለት እዩ። ሕጂ ልዕሊ ዝኾነ ነዚኣ ዝሓሰብኩማ ብዙሕ ነገር ሓድሽ ነገር ይገብር እዩ ህድሞና ነባሪት። ብፍሉይ ግን ከምዚ ጌርካ መዘከርታ ንሓደ ኣርቲስት ከተበርክተሉ ከለኻ ኩንየት ዝፈጥሮ ኩንየት ስእሊ ሲ ካልእ ሓደ ዓቢ ትርጉም ኣለዎ እሞ በዚ ኣጋጣሚ ህድሞና ነባሪት ቀጻሊ ትገብሮ ጻዕሪ ኣብ ስነ ጥበብ ናይ ሃገርና ትገብሮ ኣበርክቶ ከም ቴድሮስ ከም ኣርቲስት ማለት እዩ፣ ልዑል ምስጋና ይብጻሕኩም። የቐንየልና። ንኩሉ ትገብሮ ስራሓት ከኣኒ ኣብ ጎንኹም ኣለና። ፎርሳ ጥራይ። ህድሞና ነባሪት እያ፣ ነባሪት እያ ከዓ ናይ ብሓቂ ክትነብር እያ። ቴንክ ዩ። የቐንየልና። ኣብ ስእሊ ከዓ ክትኣትወልና መተን። እዚ ይውሕደኩም እዩ ቴዲ ሓወይ። ብጣዕሚ ጽቡቕ። ቴንክ ዩ፣ ቴንክ ዩ፣ ቴንክ ዩ። ብጣዕሚ። መዘከርታ እዩ ስእሊ ናይ ብሓቂ። የቐንየልና ቴዲ ሓወይ፣ ብጣዕሚ ኢና ነመስግነካ። ኣብቲ ዝተሳተፍኩሞ ናይ ዝሓለፈ ግዜ ውድድር፣ ነቲ ውድድርና፣ ነቲ ምቁር ውድድር ኣመቂርኩሞ ዝነበርኩም ኩሉ ተዓዛባይ እዩ ርእይዎ። ከምቲ ኩሉ ግዜ ንብሎ፣ እቲ ኮመንት ነንብቦ ስለ ዝኾነ ንሕና ንስራሕና ኣዝዩ ሓጋዚ ስለ ዝኾነ፣ ምኽንያቱ ንዕቤትና ንስራሕና ብጣዕሚ ሓጋዚ እዩ። ስለዚ ኣብቲ ናትኩም ዝነበረ ኮመንት እውን ቴዲ ብጣዕሚ ኣስሒቕካና፣ ብጣዕሚ ኢና ነመስግነካ። እቲ ናይ ሙዚቃ ብጣዕሚ ቀጽሎ ኢሎምኻ። ዘማማ ኸኣ ንዓኻን ንስድራ ቤትካን ኣቦ ሽዱሽተ ቆልዑት ኣይትመስልን ኢኻ ኔርካ፣ ኣይመሰልካናን እሞኒ ዕድመን ጥዕናን ንዓኻን ንስድራ ቤትካን ኢሎምኻ። ስለዚ ናይ ክልቴኹም ስእሊ መፂአን ኣለዋ ቴዲ ሓወይ። ቴዲኖ ናትካ ዝወሰድካያ ይመስል ነይሩ። ኖ፣ ኖ፣ ፀገም የብሉን። ተኸታተልትና ቴዲ ወሲድዋ ኢሎም ዝወሰድካያ ይመስል ስለ ዘይረኣኽዋ ውሽጢ ዓንተወይ። ቴንክ ዩ። ኣዝዩ ባህ ዘብል ነገር እዩ። የቐንየልና ቴዲ ሓወይ ስለቲ መብርሂኻ። ስእሊ መግለጺ እዩ፣ ከም ዝገለጽካዮ። ዛንታ እዩ። ሓቂ ካሜራ ምምሃዛስ ሓደ ካብቲ ዘኹርዓካ እዩ። እቶም መሃዝታስ ክኾርዑ ይግብኦም እዩ። ምኽንያቱ እታ እንኮ ንግዜ ጠጠው ተብሎ እሳ ስለ ዝኾነት። ኣና ሸዓ ኩነታት ሲ ኣብዚኣ በታ ካሜራ ጥራሕ እያ ጠጠው ትብሎ። እዛ ሕጂ ዘለናያ ከዓ ልክዕ ከምኡ። በዚ ኣጋጣሚ እዚ፣ እዚ ይውሕደኩም እዩ ቴዲ ሓወይ። ጥራሕ መዘከርታ ኣብ ገዛ ክትስቀል ከላ እቲ ዝነበረ ኩነታት ኩሉ ስለ ተዘክረካ ብኡ መሰረት ከኣ እዚ ኣየናይ ኮይኑ እዚ ቴዲ ሓወይ፣ ርሑስ ሓድሽ ዓመት፣ ዕድመን ጥዕናን ንዓኹም ንኹሎም ተኸታተልትና ድማ። Thank you። ስለቲ ሃናጺ ርእይቶ ኣርቲስትና ዝህቡና ኣዚና ኢና ነመስግኖም። ቴዲ ሓወይ፣ ናይ ቴዲ ዓርከይ ተሐጉሰኒ ነገር እንድሕር ኣላ፣ ህልፋጸ ተኸታቲላ እያ ነይረ። ተኸታቲላ እያ እታ ፊልሚ። ከማይ ገይራ ዘሐጎሰትኒ የለን። ኣጋጣሚ ኮይኑ ከኣ ፕሮሞሽን ናይታ ስራሕ ከኣ መምህር ጠዓመ ከምዚኣን ከምዚኣን ክትሰርሓልና ምስ በለኒ፣ እታ ፕሮሞሽን ከኣ ኣጋጣሚ ሰሪሐ። ኦኬ። ሕጂ ኣይረኣኽዎን ነይረ መጀመርያ። ፕሮሞሽን ክሰርሕ ከለኹ ምስቶም ኩሎም ኣርቲስት እያ ናይ ሓደ ነገር። ናይ ቴዲ ካራክተር ኣብኡ ሲ ጽሉል ካራክተር ኮይኑ እንዲ ዝሰርሕ ምስ ቃሉ ዝገብርዋ ምቅርራብ ብጣዕሚ ጽቡቅ ካራክተር ቴዲ ሓወይ። ማለት ሲ ኣብኡ ዘርኣኻያ ናይ ምውሳእ ዓቕሚ ክድነቕ ዝግብኦ እዩ። Thank you፣ thank you። ስለዚ ኣዚና ንኾርዕ። ዘማማ ዓርከይ ኩሉ ግዜ ኣብ ናይ ዝተፈላለዩ ኮሜዲታት ከም ማራ ሕጂ በንጻር ክትሪኦ ከለኻ ከዓ ማራ ለዋህ ጥዑም ካራክተር። Thank you፣ ክብረት ይሃበልና። ምሕር ኮይኑ ይስምዓካ እዩ። ሕጂ ዘማማ ሓወይ ዘይቀልዓለም ዕድመን ጥዕናን ካብ ዘለኹም ብተዓጻጻፊ ኣሜን፣ ክትሰርሑ ኣሜን። እዩ። Thank you፣ ኣሜን፣ ኣሜን። ከም ዓበይቲ ኣሕዋተይ፣ ከም መሳርሕተይ። Thank you፣ thank you። ከምዚ ኣሪ ሓወይ ክብሎ ዝጸንሐ ኣብቲ ስራሕ ካልእ እዩ፣ ኣብቲ ህይወትኩም ናይ መዓልታዊ ህይወትኩም ከዓ ካልእ እዩ። ዘማማ ኣብዘን ብስራሕ ዝተራኸብናለን ግዜ ኣዚኻ ትሑት ኢኻ፣ ኣዚኻ ምቕሉል ክልቴኹም ማለት እዩ። ኣብዘን ክብረት ይሃበልና፣ thank you። ዝተራኸብናለን ማለት እዩ። ኣዚኹም ምቕሉላት ኢኹም እሞ የቐንየልና። ኣሕዋትና ምዃንኩም ብጣዕሚ ኢና ንኾርዕ። ደጊምና ደጋጊምና ርሑስ ሓድሽ ዓመት። ኤሉ ሓፍተይ ሕቶ ኣለኪ መስለኒ። እውን ቴዲ ኣላትኒ። ቴዲ ሓወይ፣ እዚ ሃዋህው እዚ ናይ ሓድሽ ዓመት እንዲ ብፍሉይ ኣብ ሓድሽ ዓመት ትዝክሮ ነገራት እንታይ ኣለካ? ወይ ኣብ ግዜ ቁልዕነትካ ክኸውን ይኽእል፣ ምስ ናይ ክሪስማስ ዝተሓሓዝ፣ ናይ ልደት። ብፍላይ ኣብ ቁልዕነት ክትኮን ኮላስ ደስ ምበለኒ። ቴዲ ሓወይ ብንእሽተይ ከሎ እንታይ ይገብር ነይሩ ክሰምዕ ብሂግ ኣለኹ። ቴዲ ሓወይ መሪጽካ። ማለት ከምዚ ኩሉ ሰብ እንድሕር ደኣ እዚኣ ኢልያስ ገለ ዝክር ክኸውን እዩ። ንእሽተይ ኮለኻ ኩሉ ግዜ ንኣሽቱ ከምዚ ካልኣይ ክፍሊ፣ ሳልሳይ ክፍሊ፣ ራብዓይ ክፍሊ ኮለኻ ሲ ኣብ ጠራዝ ክትጽሕፍ ኮለኻ፣ ክትመሃር ኮለኻ፣ ኣብ ነፍሲ ወከፍ ዕለት ክትመሃር ኮለኻ፣ ዕለት፣ ዓመተ ምህረት ኢኻ ትጽሕፍ፣ ዕለት፣ ወርሒ፣ ዓመተ ምህረት። ሕጂ እንታይ ይዝክር ኩሉ ግዜ፣ ንኣብነት 2023 ጸኒሕና ን2024 ክንኣቱ ኢና ድሕሪ ሶኒ ማለት እዩ። ሕጂ ኣብቲ ዕለት 2023 ክትጽሕፍ ጸኒሕካ፣ እታ ሓድሽ ዓመት ዕለት 1 ወርሒ 1 2024 ምስ ኮነት፣ ሽዑ እቲ ሓድሽ ዓመት ምስ ኮነ ገለ እቲ መምህር ቀዳመይቲ ፔሪየድ ዝምህረካ መምህር በቃ ወይ ሕብሪ ዘለዋ ቻርኮል ሒዙ ወይ ገለ ኣብቲ ኣንጎሎ ኣድምቕ ኣቢሉ ዕለት 1 ወርሒ 1 1900 ገለ 2000 ገለ ሓድሽ እታ ሓዳሽ ዓመት። ሓዳሽ ዓመት። ኣብ ጠራዝና ሸዓ ምሽ ከማን ኢና ንጽሕፋ ብድሕሪኣ ናይ 2023። ካብ ሓዳሽ ዓመት 2023፣ 2023 ተወዲኣ 2024 ኢና ምሽ ዘለና። ኣብታ ጠራዝ ግን እቲ ልምዲ እንዲ ፐርካ ዓመት ሙሉእ ኢኻ ክትጽሕፈላ ጸኒሕካ። ሽዑ 2023 ትገብራ። ሽዑ እቲ ጥቓኻ ዘሎ ኣታ እንታይ ደኣ እዚ 2000 ውይ ረሲዐ እንደ ኢልካ ሽዑ ተድምቓ ንዓ ከምዚ ጌርካ ፒረ መንጎ ተኣብየካ ቆልዑ ንኣሽቱ ከለዋ ኣዴና መጺኻ ከምኡታት ኣብ ትምህርትስ ከምኡ እዝክር ኩሉ ግዜ። ካልኣ ከኣ እንታይ ኣሎ እዚ ንኣብነት ዓሚ፣ እዚ ዓሚ ማለት እዩ፣ ወይ ከኣ 2024 ምስ ኣተኻ 2025 ዓመት ተሪፍዎ ትብል። ዕለት 1 መጀመርያ ኮንካ። ዓመት ተሪፍዎ ገለ። ወይ ከኣ ኣብ ዕለት 1 ኮንካ ከኣ ዓሚ ትዝክር ዲኻ 2023 ትማል ክትብል ትቐለካ እያ። ትማል መዓስ ተጋንና። ተጋንና ማለት እዩ። ዓሚ 2023 እንታይ ጌርና መሲልካ ገለ ትብል። ታሕሳስ ዕለት 31 ዘጋጠመት ነገርሲ ዓሚ፣ ዓሚ ይብለካ። ኣብ ታሕሳስ ዕለት 31 ሲ ፐርካ ዓሚ ኮይና እያ ኦረዲ። ከይዳ እያ ሓሊፋ እያ። ሕጂ እዚታት ትዝክር ምስ ጀምዓኻ ከምኡ ኢልካ ትስሕቕ፣ ካርተሊናታት ናይ ትምህርቲ ትወሃሃብ፣ ናይ ልደት ከኣ ምሸት ቤተክርስትያን ምስ ኣቦኻ ምስ ኣዴኻ ትኸይድ። ሓድሽ ክዳን ክግዘእልካ ከሎ ሓድሽ ምዃኑ ከተፍልጥ ሽዑ እቲያ ወረቐት ናይታ ክስታይ ኣብ ክንዲ እታ ክዳን ከይትኣርገካ ከይትረስሓካ ትሕሉሲ ነታ ወረቐት በቃ ሓድሽ ጥራይ ቀጻሊ ክትከውን እታ ክዳን ሓዳሽ ነታ ባኮ ትሕልዋ ትቕኒ። እታ ክዳን እኮ ትንፋሳ ኣምሊእካ ኢኻ ኣስፊሕካያ። እታ ባኮ ግን እሳ ከይትቕደደካ እሳ እታ ሓዳሽ ምንታን ክትመስል ከምኡ ማሲ ከምዚ እንታይ ዝበሃል እቲ ናይ ንኣሽቱ ናይ ቆልዑናስ ከምኡታት ንዝክር ነርና። ሕጂ እኳ እቲ ሓድሽ ዓመት ኣኺሉ ንኽደን ገለ ኢልካስ ብዙሕ ክሳይ ተብል ኢኻ። ብዘጋጠመካ ኢኻ ክሳይ ትገብር። ከምዚታት ግን ናይ ንኣሽቱ ንዝክር። ሕጂ ጽቡቕ እዩ፣ ምቁር እዩ። እቲ ናይ ንእስነት ግዜ ኩሉ ግዜ ኢኻ፣ ዝመጽእ ኣይትፈልጦን ኢኻ። ዝሓለፈ ስለ ትዝክር፣ ጽቡቑ ሕማቑ ገለመለ እዚታት ትዝክር ኣብ ግዜ ቁልዕነትና ኮለና ማለት እዩ። ዘማማ ሓወይ፣ ዘማማ ሓወይ፣ ከመይ ገይርዋ እስከ ኣጣቂዖም ሲ ወዲኦም። ሓደ ሲዕልሎም ነይሩ፣ ሕኬም ገለስ ስሒቖም ገለ ሻሂ ሰትዮም ገለ ቻው ሞ ጀማዓ ገለ መለ እዮም ቻው ናበስ ክትም ኢሉ ስሒቑ። ኣታ እንታይ ደኣ ኮንካ ኢሎም፣ እንታይ ደኣ ኮንካ? ቻው ደንጊጣ ኣለ። ጸኒሐ መሲልካ፣ ንድሕሪት ምልስ ኢልካ ተዘክሮ ክትዝክር ከለኻ ሲ፣ እቲ ኩሉ ተዕልሎ ነበርካስ ከምዚ ኢለ ክስእሎ ጸኒሐ። ግድን ኢኻ ሕጂ ሓደ ንፉዕ ሰማዒ እንታይ ይገብር መሲልካ? ሓደ ንፉዕ የዕላሊ ነቲ ንፉዕ ሰማዒ ክዕሎ ከሎ፣ እቲ ንፉዕ ሰማዒ ስለ ምስማዕ ጥራይ ዘይኮነ ሲ፣ ንኣብነት ኣብ ኣኽርያ ኬድካ ሲ፣ ከምዝን ከምዝን ጌርና፣ ከምዚ ከምዚ ተገይሩ፣ ወይ ማይ ተወናይ፣ ፓራዲዞ፣ ጎዳይፍ ገለ ኬድካ ሲ፣ ወላ ንጎዳይፍ ንበላ ንኣብነት፣ ኣብ ጎዳይፍ ክንደይ ጎደና ኣሎ፣ ክንደይ ኤርያ ኣሎ፣ ትስእል ኢኻ። ይቐርጻ ኣበየናይ ቦታ? ሓቂ ሓሲ ዝኾነ ሰብ ይቐርጽ እዩ። ኣነ ከምኡ ቀራጺ እየ ኣነ። ትኽክል። ወላ ከምዞም ኣሕዋትና ሰኣልቲ ካሜራ ገለ እንተዘይተማሃርኳ፣ ብኣእምሮ ግን ቀራጺ እየ። ኩሉ ሰብ ከኣ ቀራጺ እየ ዝኣምን ከኣ ከም ሰብ። ሕጂ ከኣ ከምኡ እዩ። እቲ ንድሕሪት ኣቢሉ፣ ንድሕሪት መሊሱ ንጽንሕ እዚ ክዝክር እየ ጸኒሐ። ሕጂ ንኣብነት ኣነ ከይሓተትኩም ንቕጽል ማለት ሓትኒ። ላ፣ ላ፣ ናትካ ላ፣ ዘመን ሓደ ሕጂ ኣነ እንታይ እዝክር መሲልካ? ሳኒ ከህበካ ደልየ። ኦ፣ ቴንክ ዩ። ሕጂ ስለ ዝረኣኳስ እወ፣ ኣባይ ኣኸትወካ። ክዝክር እየ ጸኒሐ። ኣነ እንታይ ይዝክር መስልካ? ጽሕሪ እዩ ዝረኣየኒ። ልክዕ። ኣብ ክሪስማስ እዚ ሕጂ ዘሎ ሞደርን እዚ ናይ ዘመን ኣምጽኦ እዚ ክሳይ ናይ ቴክኖሎጂ ንበሎ። ዝክሮ ኣለና። ኣይብለን ኣነ ቴንክ ዩ። ጽሕዲ ኣብ ክሪስማስ ጽሕዲ እየ ዝዝክር። ናይ ብሓቂ ገረብ ጽሕዲ። ዋላ ብቐዳማይ ኣብዛ ሰምሃር ስቴሽነሪ እንድሕር ከናስ ባህላዊ ጽሕዲ ኣለኩም ድዩ? ኣዋልድ ነይራ ኢላ ኮን ክርትም ኢለን ስሒቐን። ምስቲ ገጽ ዝሪኣና ገለ ዋላ ክኸውን ይኽእል ክርትም ኢለን ስሒቐን። ናይ ብሓቂ ኢኻ ክሪስማስ ወይ ልደት ክመጽእ ከሎ ጽሕዲ ኢና ንጎይ። ምስ ደገዛውትና መተዓቢትና በብዘለዎ ሰላም ንኹንዖም። ሰሪቕና ኢና ንመጽእ ከማን ተዋሂብና ኣይኮና ንመጽእ። ኣብ ገለ ቦታ ከምዚ ዓይነት ጽሕዲ እንድሕር ርኢናስ ጣብ ኢና ንመጽእ። ሽዑ ኣብ ቴኖ ጌርና ገለ እዚ ሽልማት እዚ ኣይፈልጦን እየ ሕጂ ኣነ። ኣብዚ እዋን እዚ ክሪኦ ከለኹ ብዙሕ ነገር ዝዝክር። ንድሕሪት ሚሰስ ነዊሕ ይዝከር። ካሪመለ ጌርና ኢና ንሽልሞ። እተን ካሪመለ፣ እተን ብሽኮቲ፣ ብፍላይ እታ ናይታ ብሽኮቲ ሕጂ በይነይ ክሓስባ ከሎ ይስሕቕ እየ። ጠልጠል ኢላ ወርሒ እንተ ደኣ ጌራሲ ብዙሕ ነገር ኣለዋ። ግርህነት፣ ብግርህነት ትኸዶ፣ ብግርህነት ትበልዖ ነገር ግን ኩሉ ጥዕም እዩ። ሃመማ ዓልቦ፣ ካልእ ዓልቦ ገለ። ምስ ሰበነት እተን ብሽኮቲ ናበይ ኢኻ ትጎይ? እተን ካሪመለ ሽፉናት እየን፣ ወላ ሓንቲ ጸገም የብለንን። ኣብቲ ካበሪ ክጸንሕ። እተን ብሽኮቲ ግን ብዙሕ ነገር ስለ ዝዓልበን ግርህነት ስለ ዝነበረ ወላ ሓንቲ ሕማም ከ የለን። እኔ በዚ ኣጋጣሚ ንዑ ዝክር። ቴንክ ዩ ዘማማ ሓወይ፣ ቴንክ ዩ ዘማማ ሓወይ። ቴንክ ዩ። ኣብ ርእሲ እዚኣ ዘማማ ሓወይ ናትካ ክውስኸልካ፣ እዛ ናይ ጽሕዲ ክዕልሎም እየ። ሎማዓንትስ እዚኣ ዘኪርያ ከለኹ ናይ መወዳእታ መድረኽ ስለ ዝኾነት ክዕልሎም እየ እናበልኩ እንደ መጸ። ከምቲ ዝጠቐስካዮ፣ እቲ ባህላዊ ጽሕዲ ኢኻ ካብ ዝተፈላለየ ገዛውቲ ካንሸሎታት ኣቲኻ ቆሪጽካ ተምጽኦ። ኣነ ተዘክሮ ኣላትኒ ሄሉ ሓፍተይ፣ ኣብ ገዛሲ ሕሳስ ልደ ናይ ገዛ እንደ ሕጂ ክልተ ኣሕዋተይ ምዕባይ ኣለዉ። እቶም ዓበይቲ ዓበይቲ እዮም ደሓን። ልክዕ ምስ መጻ እተን ብሽኮቲ፣ ጨረር ብሽኮቶ፣ ሓርማዝ፣ ርቡዕ ኩርናዕ ገለገለ ነይረን። ብቁጽሪ እየን ድእሰራ ብፈትሊ፣ ጡጥ ግበረለን ካሪመላ። ልክዕ ዕለት 2 ኮይና ትምህርቲ ክንከይድ ከለና እንታይ ነይራ? ወረቐት ነይራትና ኣብታ ታሕቲ። ይቁጸራ እተን ብሽኮቲ። ምኽንያቱ ፍርቅና ናይ ንጎ ፍርቅና ናይ ምሸትና፣ እቲ ናይ ንጎስ መታን ከይበልዐ። ድሕሪ ሰሙን እያ ትወርድ። ድሕሪ ሰሙን እያ ትወርድ። ሽዑ ሰዓት 6 መጺኣስ ገና ትምህርቲ እንዳተማሃርካ እንታይ ኢኻ ትሓስብ? ኣጉዲልዎ እንድኸውን። ኣለዋ ዶ? ሕጂ በቃ ምትእምማን ምስ ከተጥፍእ መጀመርካ እንታይ ጀሚርና? ወረቐት ብጽሑፍ ንቆጽር ሰለስተ ኢና ዘለና። ክንደይ ጨራሩ? ጨራሩ ሰለስተ። ምሽ ከምዚ ማኪያቶ፣ ካፕቹኖ፣ ገለ ገለ ሊስት ትገብር። ጨራሩ ሰለስተ፣ ርቡዕ ኩርናዕ ክንድዚ ካሪመለ። በዚ ሽዑ በቃ ናጻ ምስራቕ ዝበሃልስ ዘየለ ኮይኑ ሳላታ ወረቐት። ሕጂ ይረኣየካ እቲ ናይ ሽዑ ዝነበረ ኩነታት። መዓስ እያ ከኣ ትወርድ? ድሕሪ ሰሙን። በቃ ትጽበያ ኢኻ። ጽሕዲ ክትራገፊ ተባሂሉ ሰዓት 6 ጽዋዕ ኩለን ወርዳ፣ ከም ዘማማ ሓወይ ዝጠቐሶ፣ ግርህነትካ ጥዑም እዩ። ሰሙን ሙሉእ ዋላ ሃመማን ገለን ክሳይ ኩሉ ኩሉ። ጥዑም ግዜ ሓሊፉ ናይ ባዕሉ። ዘይቀልዓለም ኩሉ መተዓብይቲ ኩሉ እቲ ዓቢ ብዕድመ ዝዓበየና መሰታና ዋላ እውን ኩሉ ተዘክርኡ ከምዚ ክጥቀስ ከሎስ ባህ እብለካ። እዚ እዩ ከኣ እቲ ፍቕሪ። ነዚ ንምዝካር ኢና ኣብዚ ዘለና ንምባል ሄሉ ሓፍተይ። ብሓቂ። ጽቡቕ። ንዘማማ ሓንቲ ሕቶ ክውስኾ እየ። ኣብኣ ከለኹ ብድሕሪኡ ናብ ዕጫ ክንኣቱ ኢና። ኣብ ኣውደ ኣመት ዘማማ ሓወይ፣ ኣውደ ኣመት፣ በዓል ሓዳር ከም ምዃንካ መጠን፣ ምስ ደቅኻ፣ ምስ ስድራ ቤትካ ብፍሉይ ትዝክራ ኣውደ ኣመት እንታይ ኣላ? ኣብ ርእሲኡ ኣብ ምጥባሕ ከመይ ኢኻ? ኣብ መረጻ ናይ ጥሪትካ ከመይ ኢኻ? ንኣብነት ከድካስ ካብ ዕዳጋ ጠጥቂልካ ኣምፂኻ ምስ ኩሉ ክስታይ ገለስ ኣነ ርግፀኛ እየ ዘማማ ሓወይ ንዝኾነት በጊዕ ትኹን ጤል ገመድ ተጠቂምካ ከም ዘይተውድቓ። ዘማማ እንታይ ገመድ ኣሲሩ ንሕና ንገብሮ ሓዘለ ገለ የለን። የለን፣ ወላ ኣረ ሓወይ፣ ኣነ ኣምላኽ ይመስገን ይጠቢሕ እየ። ኣውደ ዓመት ክመጽእ ከሎ ኣለዉ ደገ ገዛውትና ኣስማቶም ከይረቋሕኩ፣ ንጠቢሕ ኢና። ንኸይፈል ነገር ከኣኒ ኣነ ኣብ ህይወተይ ኣብ ኣውደ ዓመት ደይርስዓኒ እንታይ ኣላ መስለካ? ወላ ሓንቲ ትሕዝቶ ኣይነበረንን። ኣብ ኣገልግሎት እየ ነይረ፣ ኣብ ቦታ እየ ነይረ። እታ ኣውደ ዓመት ምስ መጸኹ ኣብ ገዛይ ግን ኣብ ሓዳር ኢኻ ዘለኹ። ትሕዝቶ ዝበሃል የለን። ይቕሬታ ግን በዚ ኣጋጣሚ ንኻልእ ትርጉም ክህቦ ኢለ ኣይኮንኩን፣ ዕላል ስለ ዝኾነ እየ። ሶሪ። ወይ ከምዚ እንደ እቲ ዕላለይሲ ካልእ መልእኽቲ ከይህልዎ። ስኩዛ። እንታይ ንምባለይ ግን ይጠቢሕ እየ። ንኸይፈትኒ ነገር ከ እንታይ ይመስለካ? መፅየ ምሽ ወላ ሓንቲ የለን። ማለትሲ ሰልዲ እዩ ዘይብለይ፣ እቲ ካልእ ነገር ኣሎ። በጊዕ ክገዝእ ወይ ደርሆ ክገዝእ ኣይክእልን እየ። እቲ ፅቡቅ ነገር እየ ሕጂ ዝዛረብ ዘለኹ። ካብ ሰዓት ፍርቂ ለይቲ፣ ፋስጋ እያ ነይራ፣ ፍርቂ ለይቲ ጀመርኩ ምጥባሕ። ሰዓት 10 ናይ ንግሆ ወዲኤ። ንግሆ ለይቲ ሓዲረ ማለት እዩ፣ ኣርፊደ ሓዲረ። ጠቢሐ ከዓኒ በጊዕ ገዚኤ መፅየ፣ ምስ ደቀይ ቤላ ዝወዓልኩዋ። ድኻም ድኻም ኮይኑ ከሰማዓኒ። ናይ ብሓቂ ዝክረ፣ ኩሉ ሻዕ ዝክረ። ሕጂ እንታይ ምባል፣ ወላ ሓንቲ ነገር ኢልካ ተስፋ ካብ ትቆርስ ነገር ጌርካ እንተ ደኣ ተዓዊትካ፣ እቲ ዘሐጉሰን ነገር ማለት ዘኸየፈትን ነገር እያ እዚኣ። ወላ በዚ ኣጋጣሚ፣ ማይ ፍሬንድ ዊንታ በዓልቲ ቤተይ ማለት እያ። በቲ ቋንቋና ንዛረብ ዘለና። ዘኸየፈትን ዓይነት እያ። ወላ ትዝክር እያ እሳ። ትዝክር እያ። እዋ፣ ምኽንያቱ ትዝክር እያ። ማሪን እያ፣ ቴብ ኣለዋ ገለ። እንታይ ምባል፣ ትዝክር እያ። ድኻመይ ተራእይዋ። ክላ ግደፎ ገለ ዝበለትኒ እዋን እዩ። ግደፎ ገለ ይብላትኒ። በርከ ደኺመ። ድኻም ከዓ ሓደ ሓደ ግዜ ወላ ምስቲ ትፈትዎ ውላድካ ከማን ኣይረዳዳእካን እዩ። በርከ ኣካልካ ኩሉ ክሳይካስ ይደክም ምሽ? ካልእ ስምዒት ትፈጥር ማለት እዩ። ግን ደኺመ ገለ መለ ምሽ ኣብ ገፀይ ኣንቢባቶ ዝኾነ ብዙሕ ነገር ተራእይዋ። ይኣኽለካ ግደፎ ኢላትኒ። ክገብሮ ስለ ዘለኒ እግዚኣብሔር ደጊፉኒ። ኩሉ ነገር ምስ ገበርክዎ ግን እታ መዓልቲ እቲኣ በቲ ድለተይ፣ በቲ ኣዕፅምተይ፣ በቲ ኣሎ ምሽ በቃ ኩሉ ተቐሪቡ ምስ ረኣኹ ፓለቶነይ ገዚኤ፣ ካሪሜሎታት ገለ በቃ ዘይላ ሃጁጃ ገለ ኣብቲ ገዛ እግረይ ምስ ኣመሳቐልኩ ዝተኸየፍክዎ እዋን ብጣዕሚ እያ በቃ እዚኣ ኣብ ህይወተይ ክርስዓ ዘይክእል ነገር እያ። Thank you ዘማማ። ከምዚ ዓይነት ፍሉይ ጦብላሕታን ተዘክሮን እቲ ሕጂ ነገር መገደይ እንታይ ንምባል እየ፣ እንድሕር ደኣ ዝኾነ ነገር የለን ኢልካ ኣሚንካ የለን ክህሉ ኣለዎ ክገብሮ እየ እንተኢልካ ግን ዘይግበር ነገር ስለ ዘየለ፣ ክቡራት ኣሕዋተይ፣ ዝሰርሐን ዝፀዓረን ዝጎየን ኩሉ ነገር ከም ዝረክብ ኣሚንና፣ let's go፣ ንጉየ። Thank you ዘማማ፣ ብጣዕሚ ኢና ነመስግን። ኣብ ዝሓለፈ ግዜ ኣብቲ ውድድር ዝነበሮ ብዙሕ ከምዚ ዓይነት ዕላላት ይዕልለና ነይሩ። ኣብነት ናይ ሓዳር፣ ኣብነት ናይ ስራሕ ምዃኑ ሕጂ እውን ከምዚ ክነግረና ጸንሐ። ንህይወት ንክትመርሕ ናይ ግድነት ኢኻ ክትቃለስ ዘለካ፣ ኣብ ዝኾነ ደረጃ ሃሉ ማለት እዩ። ስለዚ ኣብነት ናይ ስራሕ ኢኻ እሞ ብዙሕ ነገር ኢኻ ትምህረና ዘለካ። የቐንየልና ዘማማ ሓወይ፣ ርሑስ ሓድሽ ዓመት። ኣሜን፣ ኣሜን። ንዓኻን ንክብርቲ በዓልቲ ቤትካን ኣሜን። እዋ፣ ሰምዕና ኮይንካ። ዘምዓላ ዊንታ። ዞም ጀምዓ ርሑስ ሓድሽ ዓመት። ኣብ ዘለኽዮ thank you፣ ኣሜን በሊ። My friend፣ my friend። Friend። ዘማማ ሓወይ፣ ብጣዕሚ ጽቡቕ መሳጢ በቃ። ኣዝዩ ባህ ዘብል እዩ። ፍቱዋትን ክቡራትን ተኸታተልቲ፣ ኩልኹም ነዚ መደብ እዚ ኣብ ምክትታል ትርከቡ፣ ኣብ ውሽጢ ሃገርን ኣብ ወጻእን ኮንኩም ነዚ መደብ ኣብ ምክትታል ትርከቡ፣ ብፍላይ ድማ ኣብ ወጻኢ ሃገር ኮንኩም ነቲ ክዕለል ዝጸንሐ ናፍቖት ናይ ስድራ ቤት ልክዕ እዩ። ከምዚ ኢልና ክንጠቅስ ከለና ማዕረ ክንደይ ኩሉ እቲ ኣብ ስደት ዘሎ ብዛዕባ እቲ ዝነበሮ ሃዋሁን ብዛዕባ እቲ ሕጂ ዘለዎን እናማዛዘነ እዩ ዝሪኦ። ኣብ ዘለኹሞ ሰላምን ጥዕናን ንዓኹም እንዳተመነና፣ ሓደ መዓልቲ ኩሉ ሰብ ኣብ ቤቱ መጺኡ ብፍቕርን ብስኒትን እቲ ዝነበረ ክቕጽለሉ ዝኽእል ግዜ እናቐረበ ይመጽእ ስለ ዘሎ፣ ኣብ ዘለኹሞ ሰላምን ጥዕናን ልክዕ ከም ኣብ ገዛኹም ዘለኹም ኮንኩም ኣሕልፉዋ በዚ ኣጋጣሚ እዚ። Thank you። የላ ሓፍተይ፣ ናብ ዕጫ ኢና ክንኣቱ። ናብ ዕጫ ክንኣቱ ሕጂ። ብመን ዕላል ክንጅምር? መንጢርክ እኮ እዩ። ፈሊጠ እኮ ኣለኹ። ደሓን ሓንቲ ዕጫ ካልእ ከኣ ኣሎ፣ ካልእ ከኣ ኣሎ። ካልእ ኣሎ? እዋ፣ ተሪፋ ኣላ ሕጂ። ኧረ፣ እንታይ ኣሎ የላ ሓፍተይ? ኖ፣ ኖ፣ ንቴዲ ዶ ተስምዓና ክንብሎ ኢና፣ ግን ድሕሪ ዕጫ ዶ ክነልና ወላስ ቅድሚ ዕጫ እዩ ዝብል ዘሎ? ደሓን ዋላ ድሕሪ ዕጫ፣ ይሄ ቴዲ ሓወይ። ዕጫ ነዕል ዋላ ደርፊ ተስምዓና። ዝኾነ ዋላ ዕጫ ንበል። በቃ፣ ዕጫ ንበል፣ ዕጫ። ዕጫ ንበል፣ ቴዲ ሓወይ። ዓሞ እዚኣ፣ እዛ ጻሕሊ፣ ኖ፣ ኖ፣ እዛ ጻሕሊ ከኣ ናይ መገዲ ንዝሰለጠ። ስለዚ ካብ ክልቲኹም መን እዩ መጀመርያ ዕጫ ከልዕለና? ኩሉ ነገር ንኣሽቱ እዩ ዕድል ዝወሃብ እሞ ንዕለና። ጉዕ የላን። ኣለኹ። ቴዲ ናብ መድረኽ። ቴዲ ናብ መድረኽ ኣትሎ። እና ከዕልለካ እየ ቴዲ ሓወይ። እዘን ክልተ ትሪኤን ዘለኻ ዕጫ ናይ ግርማይን ከምኡ ድማ ናይ ወጀበልን እየን። ናይ ግርማይ ናይ ወጀበል። ወዲኤን እየን እዚኤን። ስለዚ ተረፍ ሽዱሽተ ኣለዋ። ጠቕላላ ሸሞንተ ሰባት ስለ ዝኾንኩ ማለት እዩ። መሪፅካ ካብዚኤን ንዓኻ ባህ ትብለካ ተዓወቲ እዚኣ እያ ኢለ ይጠርጥራ ኢልካ እንድሕር ኣልዒልካ ቁፅሪ ባዶ እንድሕር በፂሓትካ ተዓዊትካ ኣለኻ። እቲ ካልእ እውን ናይ ገዛእ ርእሱ ነናቱ ዕጫታት ኣለዎ፣ ሽልማት ኣለዎ ማለት እዩ። ሕራይ። ሕጂ ሓንቲ ዲኻ ዘላ? ሓንቲ ዲኻ ዘላ? ጽቡቕ ዕድል ባዕልኻ። ኣብ ውሽጢ ኣላ እታ ወረቐት ቁጽሪ። ሓደ ድሓው። ምኽንያት ከምኡ ትገብረ ነርካ እዩ፣ ዳዕሪ ዘጋጭዋ ነርካ። ጉድለት ዳዕሪ። ምኽንያት ነራ፣ እዛ ገብራ ነሩ። ድሓው። ኣዘ ክረ ሞት ዳዕሪ፣ ከመይ ሞ ነራ። በቃ፣ ዳዕሪ፣ ከላ። ናይ ዳዕሪ መድረኽ ዝነበረ። ሓወይ ጽቡቕ ዕድል። እዚኣ ክፈት ሕጂ እታ ወረቐት። ቴዲ ክሪኣ ኣይደልን ይደሊ። ኣጆኻ፣ ቴዲ ሓወይ። ቴዲ ሓወይ። ሕራይ፣ ውሽጢ። እስከ፣ እስከ፣ እስከ። ርሑስ ሓድሽ ዓመትን በዓል ልደትን። 01 ኣሎ። እዚ ናይ ጽሕዲ ስእሊ ኣለዎ። ኣብዚ ድማ ጽቡቕ ኣሎ፣ ቀይሕ ሕብሪ፣ ህድሞና ነባሪት። ኣጆኻ፣ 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 ቴዲ ሓወይ፣ ኣጆኻ፣ ኣጆኻ፣ ኣይትንጤ። ንኽድ እስከ። ባዶ ሓደ። ዋይ! ስፖንዳ ትበሃል እዚኣ፣ ስፖንዳ፣ ስፖንዳ። ስፖንዳ ሃሪማ። ባዶ እንድያ ተዓወቲ ቁጽሪ። እዚአን ኣብዚ ከምዚ ክትገብራ ትኽእል ዶ? ከምዚ ኮሬክተር ጌርካ? ነታ ባዶ? ባዶ። ባዶ። ሽም ከነብላ ነቲ ድሓው። ብኸምኡ ኢልና ኒና እዛ ጣውላ ጸራርያ ቢላ ዝኾነ መሸፋፈኒ ከይርከብ። ኣብ ዘለዎ ህያባት ከም ዝበልካ እየ። ኣብዛ ናይ ቁጽሪ 1 በጺሐን ዘለዋ ህያባት ማለት እዩ። ናይ ግድን። ፊኖ 25 ኪሎ። ገዓት። ዓደስ ገዓት ኢለካ ዓንተወይ። ጠቢኻ። ዓደስ 10 ኪሎ። መጥሓኒ ናይ ሽጉርቲ፣ ጆክ ናይ ማይ ምስ ብርጭቆታቱ ማለት እዩ። ጨና ናይ ገዛ፣ ኦሞ፣ በረኪና፣ ቢያቲ ሽዱሽተ ሓባ፣ ኮምፈርት ክልተ ሓባ፣ ሳሙና። እሞ ሱፐርማርኬት ደኣ ክልኣኽ። ኣዎ፣ ክልኣኽ። በዓል ጀምር። የምር ብንእሽተይ ዝብገስ። ብንእሽተይ ዝብገስ። ኮንግራ ቴዲ፣ ኮንግራ፣ ኮንግራ፣ ኮንግራ። ክብረት ሃበልና። ክብረት ሃበልና። ብጣዕሚ ጽቡቕ፣ ሓጊዘ። ሕራይ ሮዲ ሓፍተይ ናብ ስቴጅ ሒዝክልና ምጺ። ከፈት እስከ ክሓግዝ ኣለኒ መምህር። ምስ ሜዛዝ። እዚኣ ሓንቲ ናይ ሽጉርቲ እያ። ሓንቲ ናይ ሽጉርቲ እያ። እኮ። ቴዲ፣ ቴዲ ሓወይ። ኦረደይ። ጆክ ናይ ማይ ጣሳ ምስ ጌርታቱ ማለት እዩ። ናይስ፣ ጽቡቕ። በላ፣ በላ። ቺርስ እስከ። ቺርስ። ኣብዚ ዘሎ ዝርዝር ድማ፣ ኤሊ ሓፍተይ፣ ንሳ ኸዓ ጨና ናይ ገዛ እያ፣ ቴዲ ሓወይ። ጨና ናይ ገዛ ኸዓ። ሓድሽ ዓመት ብሓድሽ ጨና ናይ ገዛ። በቃ። ፍርቂ ዕለት 1 ቴዲ ሓወይ፣ ፍርቂ ዕለት ኢኻ ትጸቕጥ። ኩላ ገዛውቲ፣ ዋላ ካንሸሎ ትገብራ፣ ካብ ደረጃ ካንሸሎ ትገብሩ፣ ሽዑ ቀስ ጎደና ምሉእ። ንሽዑ መዓልቲ ጥራሕ ይጨኑ። ጎደና ምሉእ። ቴዲ ሓወይ፣ እዚኣ ኸዓ ከምቲ ትሪኣ ዘለኻ ናይ ገዛ ጨና ኮይና ብቻርጅ እያ ትሰርሕ። ቻርጅ ምስ ገበርካላ፣ እዚኣ ቻርጅ ተእትዋ። ታይፕ ሲ ላትና ኬብል ኣብዚኣ፣ ልክዕ። እሳ ጨና የብላ። ኖ፣ ኖ፣ እሳ ጨና የብላ። ጨና ምስ ገበርካላ፣ በቲ ንሳ ትህቦ ሃፋ ጌራ ትብትነልካ ነቲ ሙሉእ ገዛ ጨና ልክዕ። ትጭመልካ እዚ ስፕራይ ማለት እዩ። ኣለና፣ ንስኻ ጨና ነትብላ ኢላ። ተሪፋ፣ እዚ ከምዚ ከምዚስ ተሪፉ። እኮ ካብ ምኹላል ተሪፉ። ኣብ ሓንቲ ቦታ ኮንካ፣ ኣብ ሓንቲ ኮንካ። ናብ ኩሉ ማለት እዩ። Thank you ቴዲ ሓወይ። ከምዚ ገዛ ምልእቲ ትበጽሕ። መጋረጃ ከኣ ይገበርኩላ። ኣርማድዮ ከኣ እናበልካ የለን፣ የለን። ኣብዚኣ ኮንካስ ናብ ዝምልከቶ ትብላ በዓል ኣባ። በቃ። ሳምና ኣሎ፣ ሽዱሽተ ሓባ ቢያቲ፣ ኮምፎርት፣ ፊኖ፣ ሓደ 10 ኪሎ፣ ኦሞ፣ በረኪና። ዓይነት ሽጉርቲ ከኣ ተዝላ ማለት እዩ። እዛ ፊኖ ምስታ ጻሕልን መኾስን ትኸይድ። ቻው። የዳ ሓወይ። ማለት ኩለን ማሽ ትገብራ። ዳሽ ገዓት። ገዓት እንዳበልኩ ሰሪሕና ገዓት ንጸውዕ። ዋዕላ ሽጉርቲ፣ ቀጣኒ ሽጉርቲ ከኣ ነቲ ስልሲ ናይ ደርሆ። ስልሲ ናይ ደርሆ። ሓድሽ ዓመት፣ ቃተኛ ገለ። በቃ፣ ደርሆ እንዲኻ ሓሲብካ ዘለኻ፣ ቴዲ ሓወይ ኣብ ልደት። እዎ፣ ደርሆ። ንግዜ ስጋ፣ ካልኣዊ ማለት እዩ። ሩስፓመንት ከኣ ደርሆ ማለት እዩ። እዎ። በቃ፣ ጽቡቕ። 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 ቴንክ ዩ፣ ክብረት ይሃበልና፣ የቐንየልና። ቴንክ ዩ፣ ቴንክ ዩ፣ ቴንክ ዩ። ዘማማ ሓወይ ናብ ስቴጅ ክትመጸና። እሺ። እውን መድረኽ ዝመጸና። ዘማም፣ ዘማም። ብኬሮ ከይሰግር። ብኬሮ ዘማማ፣ ዘማማ። በቃ፣ ሕራይ በሎ፣ ሕራይ፣ ሕራይ። ገዲፈ፣ በቃ፣ ገዲፈ፣ ገዲፈ። ሕግዘካ እየ፣ ባጽሓካ እየ። እሺ። ኣጆኻ ዘማማ ሓወይ። ክልዕል። ጽቡቕ ዕድል ምነየልካ። ከልዕል። እወ። ጽናሕ፣ ሰንሰር ናይ ዓይኒ ስለ ዘለኒ ቁሩብ ሓንሳብ ግዜ ሃቡኒ። ሰንሰር ናይ ዓይኒ ኣለኒ፣ ብርቱዕ ኣነ። ዑጭ። ኣማሪጸካ ድየ ኣነ? እንታይ ሕጂ ተዛረብ፣ እታ ዝሓሰብኳ ስለምንታይ ኣተጥፋለይ? ኣብ ርእሲ ኣስፊረ ኣለኹ። ብርቱዕ ሰንሰር እዩ ዘለኒ፣ እዚኣ ኢለ ኣለኹ ኣነ። እስከ ጽናሕ ሓንሳብ። ኣነ ኸኣ ጠርጢረ ኣለኹ። ከምዚ ግበራ። ናይ ቴዲ ቴክኒክ እያ እዚኣ። እዋ ዝዓርከይ፣ ናይ። ብዝኾነ ክቡራት፣ ማለት እቶም ካልኦት ተወዳደርቲ ሕጂ ተዘይጸዋዕኩም ምሕሸኩም። ማእሙን ኣነ ወሲደ እየ፣ በቃ እዚኣ ሲ ይብለካ ኣለኹ ኣነ፣ እንታይ ርእይዎ እዚ ወዲ ገለ ኢኹም ክትብሉ። ከምዚ ናይ በቕዳይ ዕጫ ዝገበርናዮ ችንከ ገለ ከይመስለካ ሕጂ። እዚኣ ሲ ኣነስ ማእሙን እየ፣ በቃ ሹር ፓስ እየ ዝጻወት ዘለኹ። ዋሉ ጽቡቕ ኣዲ ዘርኢ። ትከፈት፣ ትከፈት፣ ትከፈት። ትከፈት፣ ትከፈት፣ ትከፈት። ወርሳ ዘማማ ሓወይ፣ ኣጆኻ። ኖ፣ ኣጆኻ፣ ፈሪሐ ኣይኮንኩን እኳ። ሳክት ምሽቓል ስለ ዝፈትዮ እምበር፣ ማእሙን እያ እስከ። ኢለኩም እንዴ? ኢለኩም እኮ እየ። ኣምላክ ኢና መለኩም እንዴ ኣነሲ? ውይ። ሎካይት። ክንደይ? 04። ኣታ 04 ናምበር። ኣብ ቁጽሪ 4 በጺሕካ ዘሎ ህያባት ከኣ ዘማማ ሓወይ፣ እሺ። ፊኖ ሩዝ 10 ኪሎ፣ ናይ ፍሩታ መትሓዚ ምስ ሰት ናቱ ማለት እዩ፣ መጽሞቒት ናይ ፍሩታ፣ ቢያቲ ሽዱሽተ ሓባ፣ ሊሊ፣ ኦሞ፣ በረኪና። ብዙሕ፣ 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 ብዙሕ። ብዙሕ እዩ። ዘማማ ሓወይ። ናይ ብሓቂ ብዙሕ እምበር፣ ህድሞና ነባሪት ዘውጻእኹ ተካልቲ፣ ተካልኩም፣ የቐንየልና ክብረት ይሃበልና ንብል። ንሕና እምበር የቐንየልና፣ ዘማማ ሓወይ። ንሮዳ ክትሕግዛ እዩ ኣሬ። ኦይ፣ መዓት ሽሻይ እታ፣ ውይ። ተመሊኣኹም በታ? ክላ፣ ክላ፣ ክላ። ደሓን ናይ ዘማማ ሓወይ በዚኣ ክንገብራ ኢና። ከይትገራገስ እዛ ናይ ጸማቒ ሰንካ ዕድል ሓስከ ተቓጺላታ። ትጋጠም ኮይኑ ዝገርመኒ ዘሎ። እንታይ ዝበለኩም ኣምላኽ ነግርና። ኖ፣ ምስጢር እያ። ሰሚዐ እያ። ምስጢር እያ። ዋየርለስ ጋር ሰሚዐ ምስጢር እያ፣ ምስጢር፣ እ? እታ ድምፂ ሰሚዐ ኣለና። እዚኣ ሰት ናይ ፍሩታታት እያ። እስከ እታ ዝዓበየት እስከ ጽሕፍ ሓፍታ። እታ ዝዓበየት እያ። Oh my God። ቴዲ ሓወይ፣ ክሕግዘክ? ኦኬ፣ ካልእ ተወሳኺ ኣለና ንብረት። ጽቡቕ። ደሓን፣ ደሓን፣ ሮዳ ሓፍቲ፣ ባዕለይ ከምጽእ። ንስኽን ነዚ ከፋፍቶ። ክላዋ፣ ሓዳር ተስተኻኺላታ? እንደገና ዝሓደ፣ ሕጂ? እ? ዊንቲ ትሕጎስ ዶ? ኦይ። እንተዛረብና ግን ሰብ ከይስሕቐና ከይተሓፍራና እንተዛረብና ሕጂ ዳ። ኬሪ ሽዱሽተ ሓባ። ኬሪ ሽዱሽተ ሓባ። ናይ ጽማቕ። ጽማቕ እዩ። ከይትግረሙ ሲ ቅድሚ ሰለስተ ሰሙን ገለ ከይሓስኹ እንድሕር ሓሲኻ ከኣ ኣርምኒ ወይ እንታ ባዕልኹም ዝሰማዕኽያ። ክትጸሙቕ ኢላስ ኣጋይሽ ከማን ነይሮምስ ከም ተቓጺላ። ናይ ሓቂ እኮ እየ። ብእውነት ናይ ብሓቂ ገለ ኣጋጣምታትሲ ሓቂ ገለ ክበሃል እየ። ሓቂ እያ ርሓው ከይሓስኹ እየ ዝዛረብ ዘለኹ። ክላ ደሓን ክንገዝእ ኢና ሓደ መዓልቲ ገለስ ይሓስብ ነይረ። ህድሞና ነባሪት ግን በቃ ቴንክ ዩ። ናይ ልብኻ። እወ፣ እታ ናይ ልበይ ምርካበይሲ በቃ ቴንክ ዩ፣ ቴንክ ዩ። ብዙሕ፣ ብዙሕ፣ ናይ ብሓቂ ብዙሕ። ዓቢ ነገር እዩ። ቀሊል እዩ። ዘማማ ሓወይ፣ በል ቦታኻ ንበረልና፣ እሺ፣ የቐንየልና። ሕራይ፣ ቴንክ ዩ። ጽቡቕ። የላ ሓፍተይ፣ ናይ ዘማማ ነቲኣ ክንወርዳ ኢና። ናይ ዘማማ ሓውና ማለት እዩ። ከምዚ ኣሪ ሓወይ ክብሎ ጸንሐ፣ እዚ ህያባት እዚ ብሽም ናይዚ በዓል ንኣትዎ ዘለና ናይ ሓድሽ ዓመት 2024 ምሳኹም መውዓሊ ክኸውን ኢልና ኢና ደኣ እምበር፣ ንዓኹም ዝበቅዕ ወይ ከዓ ምስቲ ናትኩም ደረጃ ዝኸይድ ከም ዘይኮነ ደጊምና ደጋጊምና ክንሕብረኩም ንፈቱ። ስለዚ ንሕና ኢና ከነመስግነኩም። ኖ፣ ኖ፣ ኣዝዩ ብዙሕ እዩ፣ ውሑድ ኣይኮነን። ካብዚ ዝዓቢ ነገር የለን። ንእሽተይ፣ ንእሽተይ። ኣዚና ኢና ንህድሞና ነባሪት ነመስግና፣ ዕበይልና። እንታይ እሞ፣ ብሽም ጓል ዶ ገሊጸ ሓቂ? እንታይ ደኣ ኢላ ናብ ጓል ጥራይ ዘዘይዳኒ? ኣጆኻ፣ ጽቡቕ ኣለኻ። እታ ነዚኣ ንኽትዓቢ ዘለኒ እምነት 100 ካብ 100 እዩ። በቃ ኩልኹም ተኸታተልቲ ናይዛ መደብ እዚኣ ከዓኒ በቃ ላይክ፣ ኮመንት፣ ሳብስክራይብ፣ ሼር ምግባር ኣይትሕመቑ። ምኽንያቱ ናይ ኤርትራ UNHCR ንብላ ኢና በቃ እዛ ህድሞና ነባሪት ሕጂ በዚ ኣጋጣሚ በቃ ከምዚ ደይ ምግላጹ ከማን ከቢድ ንዓይ በቃ ከምዚ ኩናማ ድበሎ ኣብዚ ኣሎ ኣብዚ ግን የለን ድበሎ ሓሳባቱ ኩሉ ኣብዚ ኣሎ ኣብዚ ግን የለን ድበሎ ልክዕ ከምኡ ኣሎ ማለት በዚ ኣጋጣሚ ኣብዚ ኣሎ ኢልዎ ኣብዚ ግን የለን ኢልዎ። እንታይ ኢሉ? ኩሉ እቲ ሓሳባቱ ክዛረብ ኣይከኣለን። መልሓሱ ሓጺራ። ማለት ሲ፣ እቲ ከውፅኦ እናደለየ ኮይኑስ ኣብይዎ፣ ክተፍል እያ፣ ካብሲ ኣሎ፣ ኣብዚ ግን የለን ኢልዋ። ሕጂ ካልእ ናብኡ ዘዘየለኹ እሞ፣ ቴንክ ዩ። ንእሽተይ ነገር እዩ። ምስ ኩሉ እቲ ንጥፈታት ናትኩም ኣበርክቶ ከምቲ ኩሉ ግዜ ንብሎ፣ እዚ ንእሽተይ ነገር እዩ። ንሓድሽ ዓመት ሲ ንመዘከርታ ንኸውን ሓደ ንእሽተይ ነገር፣ ንእሽተይ ኣበርክቶ እዩ። ቀሊል እዩ እዚ። ብጣዕሚ ጽቡቕ መሳጢ እቲ ባህታ ዝፈጥረልና ንኹሎም ንዓናን ንተኸታተልትናን ምሳኹም ምስ ኣዚና ንፈትዎምን ነኽብሮምን የሕዋትና ስነ ጥበባውያን ምውዓልና እዩ። ብዘይ ቀልዓለም ሄሉ ሓፍተይ ካብዚ ዘለዎ ብዝተዓጸጸፈ ብሉጽ ዝኾነ ስራሓት ሒዞም ከም ዝመጹና ርግጸኛ እየ ኣነ። ምኽንያቱ ገና ብሕጂ ዘለዎም ዕድመ ሲ ቀሊል ነገር ኣይኮነን። ንምንታይ ስራሕ እዮም ክሰርሑ? ኢላ ከመይ ጸኒሓ? የዕለና ነይሩ ሲ ቴዲ ሓወይ? 103። ኣባሓጎይ 103 እንድዩ ሞይቱ። 103 ተበጻሕኩ ከኣ 106። ብወርሒ ቀዲመካ። ብወርሒ ጥራይ ምሽ? ኣነ ደፋነወካ ማለት እየ። ናይ ወርሒ ግን ኣለና። ናይ እንታይ ነው የምንባለው? እሱ 106 እዩ፣ ኣነ 106 ወርሕን ኣለኒ። ሕጂ ወርሕስ ኣለኹ ብድሕሪ ማለት እየ። ሓደ ሓወይ። ሓደ ክልተ ሰለስተ፣ ሰለስተ ክልተ ሓደ። ሓደ ቴዲ ሓወይ ሸኽስያ ከመይ? ቤላ። ሳበለይ ባንቺ። እዚ ኣብ ባንዲ ከርቤል እኮ ሰብ በቃ ብህንጡይነት። እሺ፣ ሳባ፣ ሳባ። ስፒከር መጠጥ ወይ? እሺ፣ ሳባ። ሚክሰር ኣባ። ቴዲ ሓወይ ሳክስ ከመይ ኢለኻ? ክራር ናብ ዋና ንምሃብ ሓደ። ቴዲ ሓወይ። እንታይ ባዶ ሰብ ተተባራርፍ? ኣነ ኻስ እንታይ ዓይነት ህርመት እዩ ከስምዓኒ ገለ እኮ እየ በቃ አሁን ጸኒሐ። ዜማ ዓርከይ፣ ክራር ኣይክራር እየ። ክንደይ ዓመት ረብሪበ ደሓን ቴዲ ሓወይ ክዕለከ፣ ከምቲ ብቐዳይ ነገርኩኻ፣ ክንደይ ጥላጋ ጥምጣም ሒዘ እየ ንሳዋ ከይደ፣ ግን እሳ ትድርፎን ኣነ ድብሎም በበይኑ ምስ ኮነ፣ ምናልባሽ ሕጂ ብሕጂ ተተላመድኳ። ነቶም ኪላ ኣውፊኻሎም ማለት እዩ በዚ። ኣብ ዜማ ኢኻ ዘይምእታው። ጽቡቕ። ሕረ። ይስሕቦ ከውን እዩ ምሽ? ደሓን፣ እዚኣ ኣላትና ኣሎ ቴዲ ሓወይ። እዚኣ ደይገብረልካ ቴዲ። ቴዲ ሓወይ ኣቃሊልካ ከይትሽገር ኢለ ግዜ ክሓጽረልና። ወደ 13 ዓመት እየ ክራር ዝሃርም ነይረ። ዝገርም። 13 ዓመት። 13 ዓመት። ነዊሕ ወይ? ኣሎ። መሪጽካ ባህ ዝብለካ ንሓድሽ ዓመት ዝኸውን ድዩ ድላይካ ንዓኻ ዝምስጠካ ምስዚ በዓል ወይ ደስ ዝብለካ? እዚኣ እዚኣ ቻነል ናይ ህድሞና ኢንተርቴይንመንት፣ እታ ምሻላታ ሎጎ ናታ ኣላታ። ደርፊ ኣላታ ናይ ኣብራር መሰለኒ። ናይ ኣብራር ኣላ። ንእሽተይ ክልተ ጫባ ቁርጥ ዘይተሃድሞ ማለት እዩ። ህድሞና፣ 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 ነባሪት ሓወልቲ ታሪኽ ዘጽንሓና። በዚ ኣጋጣሚ እግዚኣብሔር ኣምላኽ ዝሓቆፍ ኣምፀልና፣ ምስ ኣሕዋትና ብስደት ዝተፈልዩ ሰላም ኮይኑ ኩሉ ዓመተ ሰላም ዓመተ ፍቕሪ ይግበረልና። ምስ ስድራና ምስ ኣሕዋትና ኣቦና ኣዴና ዝሓቆፍ ግበረና ማለት እዩ። ሽዑ ከምኡ ኢሎም ይደርፉ ነይሮም፣ ምስ ናፈቑሲ፣ ኣብ ገለ እየ ሰሚዓታ ደርፊ። ዓይኒ ዓተር ከሎ መሸላ ዝቕሎየ፣ ዋይ ተዓወትሉ ምስ ኣዲኡ ዘሎ። ዓይኒ ዓተር ከሎ መሸላ ዝቕሎየ፣ መሸላ ዝቕሎየ፣ ተዓዊትሉ ምስ ኣዲኡ ዘሎ። ዓይኒ ዓተር ከሎ። ወይ ተዓዊትሉ ናብ ኣዲኡ ክመጽእ ዝቐረበ ከኣ ጌርና ከኣ ሪሜክስ ንገብራ ሕጂ። ወይ ተዓዊትሉ ምስ ኣዲኡ ዝቕሎየ ዝብለና ዘሎ እዚ ግን። ምስ ኣዲኡ ዘሎ። ምስ ኣዲኡ ዘሎ። ዝቐረበ ዘሎ እዝኒ። ኣብዚ ቀረባ ግዜ ከኣ ኤደን ከሰተ፣ ኣርያም፣ ከምኡ ድማ ሳሌም ጎይትኦም ሪሜክስ ገይረን፣ ወሃሂደን፣ ከምኡ ሰሪሐን ኣለዋ። ገጣሚ፣ ኦፍ ኮርስ፣ እቲ ናይ ባህሊ እንድዩ እቲ ስራሕ፣ ኣዝዩ ዘኹርዕ እዩ። ጠዊል ከኣ ናይዛ ስራሕ እዚኣ ዝተዘውሰ። ሕጂ መሳጢት እያ። ኣነ ብዘይ ቀልዓለም ስቕ ኢለ እየ ዝሰምዓ። ኣብ ዝኾነ ሕጂ ኩላ እታ ደርፊ ይሰምዓ እንደ ሕጂ 10 ደቂቃ እታ ደርፊ። ነዋሕ እወ። ብፍላይ ኣብዚኣ ኣጋጣሚ ኮይኑ ከኣ ሶሎ ካሜራማን ከኣ ንህለ ነታ ክሊፕ ዝሰኣላ ኣብዚ ምሳና። ኦ፣ ናይስ፣ እወ። ዘላ፣ ዘላ፣ ዘላ። እታ ደርፊ ኣብዛ ግጥሚ እዚኣ ምስ በጽሐሲ ግምጥልጥል እዩ ዝብል እቲ ከብድኻ፣ ምሻሎ? ስምዒታትካ። እወ፣ ስምዒታትካ። ምኽንያቱ ብዙሕ ሰብ ካብ ስድርኡ፣ ካብ ኣሕዋቱ፣ ካብ ብጀምዕኡ፣ ካብ መታዕቢትኡ ተፈልዩ ኣብ ስደት ዝነብር ኣሎ። ሓደ መዓልቲ ከኣ ምትሕቑቓፍና ኣይተርፍን እዩ። ልክዕ። ናይ ግድን። ዋይ ተዓዊትልና ምስ ኣዴና ክንብል ኢና ማለት እዩ። ልክዕ። ናይስ፣ እወ። ዋይ ተዓዊትሎም ናብ ኣዲኦም ክመጹ ዝቐረቡ ከኣ ክንብል ኢና፣ ሪሜክስ ንገብር ኢና። እወ፣ እወ። ቴንክ ዩ ቴዲ ሓወይ። ሕራይ በሉ እሺ። የቐንየልና። ቴንክ ዩ። ኣብዚኣ ሳፕራይዝ ክገብሮም ተዓዘብቲ ኢለ እንዴ። ቴዲ ሓፍተይ ክራር ከም ትኽእላ ዝኾነ ሰብ ዝፈልጥ የለን። ኣነ እውን ሓቲተ እየ ረኺበ። ሄሉ ክራር ከም ትኽእላ ክብል ከለኹስ፣ ነዛ ክራር እዚኣ ሕጂ ባዕላ ከተርእየና ትኽእላ ክብል ከለኹስ፣ ተሸኪማ ትኽእል እያ ከተብጽሓልና እያ ማለት እዩ። እወ፣ ከምኡ ድያ? ኣና ሃይለ ማዕዳ። ቴዲ ሓወይ፣ ንባዕሉ ዋይ ትገብረና ዘላ። ሳፕራይዝ ገይሩ። ምስዚ ጥዑም ድምጻስ ገለ ዓይነት ትሰምዕ። ኣረ፣ ከምዛ ከራሪት ናትና ምሻላ ናፊቐ እየ፣ ኣነስ ናፊቐ እየ፣ ገለ ደርፊ። እሳ ዶ ኮን ማሕ ተብለኒ ገለ ክብል ጸኒሐ። እ? ደርፊስ ቆልዓ እንዶ ዝበሃል የብለይን ኣነ። ሰማዓይ ጥራሕ። በዓል ብስራት ንፉዓት ደቂ ኣንስትዮ ኤርትራውያን ኣሕዋትና። ሙዚቃ እናሰማዕኺ ኤርፎን ጌርኪ ትደርፊ ዶ? ብዙሕ ኣይኮንኩን ኣብ ደርፊ ሓቂ ዘረባ። ኣብ ደርፊ ብዙሕ። ሰባ ከባድ። ዋናታት ኣለዉ፣ ኣብ ብጣዕሚ ንፉዓት ዝኾና ኤርትራውያን ደረፍቲ ደቂ ኣንስትዮ ብጣዕሚ ኣለዋ፣ ብጣዕሚ፣ ብጣዕሚ ንፉዓት ዝኾና ኣለዋ። ምስ ሙዚቃዊ መሳርሒ ዝሰርሓ ኩለን ዓበይቲ ስነ ጥበባዊ ናይ ሃገርና ካብ ኣበባ ሃይለ ኣትሒዝና ጀሚርና፣ ጓል ሓለፋ ጌጋ ክልኣለይ፣ ብስራት ኣረጋይ፣ ኩለን ብዋጣ ብኽራር ቀሊል ነገር ኣይኮነን። እውን ረሲዐ ኣለኹ፣ ደሓን ኮታ ዝረሳዕኹን ይቕሬታ። ኩለን እተን ደቂ ኣንስትዮ ናይ ሃገርና ሙዚቃዊ መሳርሒ ክራር፣ ዋጣ፣ ኩሉ ጊታር እንዳመለኻ ዝሰርሓ እውን በዚ ኣጋጣሚ እዚ ናይ ብሓቂ ብሉጻት ዝኾና እየን ዘለዋና እሞ መተካእታ ናተን ከኣ እዘን ሕጂ ዝመጻ ዘለዋ ድምጻውያን ኣሕዋትና፣ ተስፋ ገብር ከምኡ ሙዚቃዊ መሳርሒ መሊኸን ክሰርሓ ኣክንዲ ብጎረሮ ጥራሕ ምስራሕ ማለት እዩ። ናይ ግድን። ኤርትራዊ ባህሊ እኳ ክወራረስ እዩ። ስለዚ ክቡራት ኣሕዋትና ምሳና ዝወዓልኩም ዕድሜና ኣኽቢርኩም ኣብ ሰዓትኩም ቅድሚ ሰዓትኩምን ዝመጻኹም ብጣዕሚ ኢና ነመስግነኩም። ደጊምና ደጋጊምና ርሑስ ሓድሽ ዓመት ንዓኹም ምስ ስድራ ቤትኩም። ኣሜን። ብሽመይ፣ ብሽም መሳርሕተይ፣ ብሽም ህድሞና ነባሪት ደጊምና ደጋጊምና የቐንየልና። መርሓባ። ኣብ መወዳእታ ድማ ቴዲ ሓወይ እቲ ከምቲ ዝጠቐስክዎ ምናልባሽ ገለ ነገር ኣፍኩስ ኣቢልናዮ ኣሎ ኮይኑ ይኸውን። ኣብቲ ርእይቶታት ናይ ተዓዘብቲ እቲ ናትኩም ስርሓት ምስ መጸ ኣዝዩ ኣዝዩ ደስ ዘብል ርእይቶታት እዮም ጽሒፎም ተኸታተልትና። በዚ ኣጋጣሚ እዚ ድማ እቲ ኩሉ ርእይቶታት ኮመንት ተጻሕፈ ኣብዚ ኣብ ስክሪን ኣለና፣ ስክሪን ሪከርድ ኣሎ። ስለዚ ኣብ ዝሓለፈ እውን ገለ ገለ ኣርኢ ኣቢልናኩም ነርና፣ ዝሰፍሐ ከዓ ሕጂ ኣሎ። ስለዚ ንተኸታተልትና ከዓ የቐንየልና ክትብልዎም ቴዲ ሓወይ ኣዝዮም እዮም ኣመስጊኖም ነቲ ንጥፈታት። ኣብ መወዳእታ ድማ ናይ ዮሃና መልእኽቲ ዘለኩም ንስድራ ቤትኩምን ንፈተውትኹምን ንኩሉ ህዝቢ ኤርትራን ከተመሓላልፉ መድረኽ ንዓኹም ሂብና መድረኽና ክንዓጹ ኢና ማለት እዩ። ጀምር፣ ሕባእ፣ ጀምር፣ ሕጅስ። ጀምር፣ ዘመን። በቃ ከይትብለኒ ሓደ ኣብ ፊት መሊአ ክጸድቕ ይሓስበ ነይረ። ጀምር ተልካ ጅምር እምበር ደሓን ኪድ። ይኹን? ሕራይ፣ ብመጀመርያ ንመላእ ህዝቢ ኤርትራ፣ ኣብ መላእ ዓለም ዝነብር ኤርትራዊ ርሑስ ሓድሽ ዓመት፣ ርሑስ ቅንያት ልደት ይግበረልና እብል። ኣሜን። ቀጺለ ብፍላይ ከኣ ንምክልኻል ሓይልታት ኤርትራ ርሑስ ሓድሽ ዓመትን ርሑስ በዓል ልደት ክኾነልኩም እምነ። ኣሜን ዘመን ሓወይ። ከምኡውን ማይ ፍሬንደይ ተራሞ ከምቲ ልሙድ ማለት እዩ። እንታ መሓሪ ተስፋማርያም ትሉ ካብኡ እንድዕሉ እንዲ ዝበሃል ርሑስ ሓድሽ ዓመት ርሑስ ቅንያት ልደት ምስ ደቅኺ ክኾነልኪ ይምነ። ኣስማተ ድልዲታ ኩሶ ኩሶ ናይ ድልና ኣብ ከሎ ምስ ኩሎም ደቀይ ምስ በዓልቲ ቤተይ ከምኡ ነደይን ስድራ ቤተይን ርሑስ ሓድሽ ዓመት ርሑስ ቅንያት ልደት ንህድሞና ነባሪት ከኣኒ ዕቤትን ብልጽግና ንምለያ። Thank you። ወይ ናባኻ ናይ ርሑስ ኣውደ ዓመት ናይ ዮሃና መልእኽቲ። መጀመርታ ነቲ ዝሃብኩምና ኮመንት ብጣዕሚ ብጣዕሚ ማሲ፣ ኮመንት ኩሉ ግዜ ርእይቶ መግቢ እንድዩ ንሓደ ስነ ጥበባዊ። ኣብ ስራሕ ከዓ ክትከይድ ከለኻ ትዕንቀፍ፣ ትጋገሞ፣ ናብኡ በዚኣ እያ ትኽየድ፣ ከምዚኣ ከም ትገብሩ ኢልኩም ርእይቶ ትህቡና፣ ሃናጺ ርእይቶ ብዘይቀልዓለም፣ ክብርን ምስጋናን ንኹንኩም። ኣሲ ብዘይ ብኣኹም ንሕና ዋላ ሓንቲ ክንገብር ኣይንኽእልን ኢና። ሃናጺ ርእይቶ ተዘይሂብኩምና፣ ተዘይኣርዮምኩምና፣ ተዘይኣተባቢዕኩምና ሲ፣ ክንስጉም ስለ ዘይንኽእል፣ ቀጻሊ ትገብርዎ ምትብባዕ ብዘይቀልዓለም ክብርን ምስጋናን፣ ብምሉእኩም ከኣ ርሑስ በዓል ሓድሽ ዓመትን ልደትን ንኹልኹም ንብምሉእ፣ ብፍሉይ ከኣ ብንዓይ ደገፍተይ ማለት እዩ። ትቡኒ ሞራል ስንቂ እዩ። ክብርን ምስጋናን ይኹንኩም። ካብኡ ብምቕጻል ንስድራ ቤተይ ኣቶ ተኽላይ ጸጋይ፣ ነደይ ህይወት ቀሺ ዓንደ ሚካኤል፣ ኣሕዋተይ ቢንያም፣ ኣልጋነሽ፣ ዮርዳኖስ፣ ኣዝመራ፣ ሰምሃር፣ ሩታ፣ ንበዓልቲ ቤተይ ሰላም ደምሳስ ምስ ወደይ ህያብኤል ቴድሮስ፣ ብምሉኦም ፈተውቲ፣ ብፍሉይ ከኣ ንጅግና ሓይልታት ምክልኻል ኤርትራ እንቋዕ ናብዚ ክቡር በዓል ኣብጽሓና ንብል። የቐንየልና። ደጊምና ኣዚና ነመስግነኩም ቴዲ ሓወይ፣ ከምኡ ድማ ዘማማ ሓወይ። ርሑስ ሓድሽ ዓመትን ርሑስ በዓል ልደትን ዕድመን ጥዕናን ንዓኹም። ኣብ 2024 ድማ ከምቲ ዝወጠንኩሞ ካብኡ ንላዕልን በቲ መደብኩም ክኸደልኩም እንዳተመነና፣ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ምስዞም ኣዝዮም ምቁራትን ተፈተውትን ዝኾኑ ስነ ጥበባውያን ኣሕዋትና ዝወዓለ ናይ ልደት ናይ ሓባር ናይ ሓድሽ ዓመት እዛ ሓጻር ጽንሖት ሓቂ ሓይሽ ሓጺራትና እያ እኮ፣ ድሕሪኹም ደኣ ስእሊ ስለ ዘላ እያ እምበር ሓጺራትና እያ። ኣብ ካልእ ግዜ ክንቅጽል ኢና። ደጊምና ርሑስ ሓድሽ ዓመትን በዓል ልደትን ንመላእ ህዝቢ ኤርትራ ምስ ጅግና ሓይልታት ምክልኻሉ። የቐንየልና። ቴዲ ሓወይ። ቴዲ ሓወይ። ርሑስ በዓል። የቐንየልና። ብመጀመርታ እዘን ንብረት ባዕልና ክንወስደልኩም ኢና፣ ስእልኹም ጥራሕ ሒዝኩም። ሓድሽ ዓመት። Thank you። ዘማማ ሓወይ። ቴዲ ሓወይ፣ ከምዚ ማንታ ይኮንካ ከ10 ሽበት ይበለና ኣሎ። ማንታ ይዲ ገረብከ እዩ ዝብል ኣለ። ኦኬ፣ እዚአን ሒዝኩምን ዘማማ ሓወይ። ኦኬ። ሓዳሽ ባድለ እያ። ብጣዕሚ ጽብቕቲ፣ ዋላ ምስ ከለርካ ብጣዕሚ ትኸይድ። ብፍላይ ምስ ኣካይዳ እንድሕር ርኢኽያ፣ የላ ሓፍቲ። መሃነት። ከም ስርዓት ኣካይዳኻ ስትቕይሮ እታ ባድለ። ኣብ ኩሉ ኩርናዓት ዓለም ኮንኩም መደባት ናይ ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ሓጎስን ስኒትን ፍቕርን እናተመነና፣ ህድሞና ነባሪት ተሪፈን ዘለዋ ክልተ ዕጫ መነመን እየን ክመጻና? ናባኺ እስከ ሄሪ ሓፍተይ። ቴንክ ዩ ኣሪ ሓወይ። ሕጂ እዘን ናይ መወዳእታ ዕጫ ተሪፈን ዘለዋ ክልተ ክቡራት የሕዋትና ናርዲ ምስ ሩቲ እየን። ናብ መድረኽ። ናርዶስ ምስ ሩታ ይኣትዋ ኣለዋ ንመድረኽ። እንኳዕ ደሓን መጻእኪ ሩታ ሓፍተይ። ኦኬ። ድግማ። ካብታ ዓንተወይ ዝተፈላለየ እንኳዕ ደሓን መጻእኪ። እንኳዕ ደሓን ጸናሕኩም። ሓፍተይ። ኣሪተይ። ንበራ፣ ሰላም ዲ? ንበራልና። ኣደቦኹም ኣናብሮ። ከመይ ጸኒሑ ትጽቢት? ካብ ዓንተወይ ነዊሕ ሰዓታት እየን ንኩላቶም ከንዳሕልፋ። ዋ ሻቕሎት። እስከ ግለጻ እዛ ናይ ሕጂ ሻቕሎት ቅድሚ ናብ ዝኾነ ሕቶ ምኻድና። ከመይ ጸንሐ? ብጣዕሚ ከቢድ። ተሃዊጽና በቃ። ክወጹ ከለዉ ኣይትርእዮምን ኢኽን ኔርክን? ኣይረኣናዮምን። እንታይ ኮይኖም ደንጉዮምና? እንታይ ኣጋጢሙ ዶ ኢልክን ትኾና? ተሻቒልና። ከይንመጽእ ኸኣ ሙሴ ካብቲ ይከታተለና። ኣብዚ ንበጽሕ ንምለስ። ኣብዚ ንበጽሕ ንምለስ። በቃ ዋርድያ ጌርኩምልና ከይንርኢ ኸኣ። ጽቡቕ ሩታ ሓፍተይ፣ ደጊምና ዕድሜና ኣኽቢርክን ኣብዚ ቦታ ነዊሕ ሰዓታት ምሳና ምህላውክን ኣዚና ነመስግን። እሞ ድማ ናይ መወዳእታ ከምዚ ንዕዘበን ዘለና እዚአን ጠቕላላ ሽዱሽተ ተላዒለን ኣለዋ። ክልተ እተን ዕጫ እየን ተሪፈን ዘለዋ። ዕዉታት ክትኮና ድማ ልዑል ተስፋ ኣለና ኣብዚ ውድድር እዚ። Thank you። ደጊመ ቅድሚ ናብ ዕጫ ምኻድና ሄሉ ሓፍተይ ናይ ሓድሽ ዓመት ሕቶታት ኣለዋ። እሺ። ሕቶ ክትውከሰክን እያ፣ ኣነ እውን ድሕሪኣ ማለት እዩ። ከነረጋግአን ቅድም። ሕቶ ጌርና። ማይ ከዓ ክቅርበለን እየ። ሓራይ። ጽቡቕ። ሓራይ፣ እንዳዓለልና። ቅድሚ ናብ ሕቶታት ምኻድና በዚ ናይ ሓድሽ ዓመት ቅድሚ እቲ ናብ ህያባት ምኻድና ማለት እዩ፣ ፓናቶ ንኽህበን ክልቲኤን። ዋው። ርሑስ ሓድሽ ዓመት። Thank you, thank you። ሓድሽ ዓመት ንዓኹም ስድራ ቤት። Thank you, thank you። ነበራ። ገንዘብክን፣ ገንዘብክን ዝረኣ ኣየናይ ኮይኑ? ገና ብሕጂ ኣሎ። ብሕጂ ኣሎ። ብሕጂ ኣሎ። እዚ መኽፈት ሸውሃት እዩ። ጽቡቕ እምበር። እሞ ይቕጽል እቲ ናይ ምውህሃብ ስነ ስርዓት እሞ ድሓር። ጽቡቕ። ሕራይ። ሞዴል ሮዳስ ትመጽኣና ኣላ። ሮዲ ናብ ስቴጅ። ሮዳ ሓፍትና ሮዳስ። ሕራይ። እሺ። ኣሰይ። Thank you ማዓረይ። ሓድሽ ደርሆ። በስመ ኣብ። ሓድሽ ደርሆ። ግደፎባ። ሓንቲ ክንመኮስን ሓንቲ ክንመሽረፈትን። ኣሰይ፣ ኣሰይ። ኣሰይ። Thank you። Thank you ሮዲ። ስምባሬ ክረኣየለይ ኣለዎ ናተይ። ኣውራ። ሕጂ ዶ ደርሆ ትእዝዝ ኣለኺ? ሕጂ እኮ ቴሌፎና እኮ ሒዝትና ዘላ። ሓደ ጠለብ ደርሆ፣ ኣርጓድ ደርሆ። ብጣዕሚ ጽቡቕ። ሄሉ ሓፍተይ በሊ ናባኺ መድረኽ። እዚ ዘለናዮ ሃዋህው ናይ ሓድሽ ዓመት እንድዩ። ካብ ክልቴኽን ደሓን ቅልጥፍ ኢላ ሓንቲ ሰብ ክትምልሰለይ፣ ሓድሽ ዓመት፣ ፍልይቲ ሓድሽ ዓመት ካብዘን ዝሓለፋ ዓመታት ትዝክርኣ እንተላ ብፍሉይ? ካብ ግዜ ቁልዕነትክን ኣትሒዝክን ብፍሉይ ትዝክርኣ ሓድሽ ዓመት ክሳብ እዛ ሕጂ? ብመጀመርያ ዮሃናን ሰላምታን ከተመሓላልፋ ናብ ተኸታተልትና። እሺ። እሺ። ጽቡቕ። መኽፈቲ ሸውሃት። እሺ። መጀመርታ ንሓይልታት ምክልኻል ኤርትራ በዚ ኣጋጣሚ ርሑስ ሓድሽ ዓመት ይብሎም። ንመላእ ህዝቢ ኤርትራ፣ ከምኡውን ንስድራ ቤተይ፣ ንፈተውተይ፣ ንመሓዙተይ፣ ከምኡውን ንቲቮዞይ በዚ ኣጋጣሚ ርሑስ ሓድሽ ዓመት ይብል። ቀሊል። ናርዲ? ሓብተይ? መጀመርያ ከምዚ ኢልና ተኣኪብና ዘለና ልዑል ክብርን ምስጋናን ንልዑል እግዚኣብሔር ኣምላኽ ይኹን። ምኽንያቱ ከምዚ ኢልና ተኣኪብና ዘለና ቅዱስ ፍቓዱ ስለ ዝኾነ ማለት እየ። ንልዑል ምክልኻል ሓይልታት ኤርትራ በዚ ኣጋጣሚ ዘመነ ሰላም፣ ራህዋ፣ ቅሳነት ዝመልኦ ግዜ ክኾነሉ በቃ ምሻሎ ካብ ልበይ። ምኽንያቱ ኩሉ ነገር ዝረኣናዮ ገለ ስለ ዝኾነ ቅሳነትን ሰላምን ዘለዎ ናብራ ክኾነልና ብሓፈሻ ንኩላህና ስለ ዝጸሉ ማለት እየ ክኾነልና ይምነ። ስድራይ ኣዝየ ዘፍቅሮም ስድራይ ርሑስ ሓድሽ ዓመት ክብሎም ይደሊ። ኣብ ደገና ወጻእን ኣብ ውሽጥና ወጻእን ዘለኹም ከኣ ንብሙላትኩም ርሑስ በዓል ክብለኩም ይደሊ። ንኩሎም ፈተውተይን ቲፎዞይን ከኣ በዚ ኣጋጣሚ ርሑስ በዓል። የቐንየልና። ንዓኽን ንፈተውትኽን ንስድራ ቤትክን ድማ ምስ ኩሎም መሳርሕትኽን ርሑስ በዓል። ሕራይ፣ እታ ሕቶይ ኣይተመለሰትለይን ዘላ ኣርሒወ። ትደገም። ካብ ክልቴኽን እታ ሓዳሽ ዓመት ንኣቱ እንዲና ዘለና ሕጂ በዚ ሃዋህው እዚ ካብ ትዝክሮ ኣብ ሓድሽ ዓመት ዝኾነ ፍሉይ ተዘክሮ። ፍሉይ ተዘክሮ። ካብ ብንእሽተን ክሳብ ኣብዚ ዘለኹኖ ግዜ ክኸውን ይኽእል። ምስ ስራሕክን ዝተሓሓዝ ክኸውን ይኽእል ዝኾነ። ናይ ዝኾነ የብለይን። ዋላ ሓድሽ ዓመት መዓልቲ ክትስእል ውዒልካ፣ ዋላ እውን ወፍሪ ናይ በረኸታት ኬድክን ስኢልክን ክትኮና ትኽእላ። ፍሉይ ነገር ማለት እዩ፣ ካብ ንእስነትክን ኣትሒዝካ። የብለይን። ሓድሽ ዓመት ከም ሰኑይ ሰሉስ የብለን ዝመስላ ዘለዋ። ሕጂ ንዘጋጠምካ ኣብ ዝመጽእ ዘሎ ቃለ መሕተት ንገብሮ። እወ። ሕጂ ከይንብል። እስከ በዘን ባህላውያን ጻሕሊ በላ ክጅምር። ከመይ ትጥቀማሉ ዶ ባህላዊ ነገር ኣብ ገዛ? ብፍላይ ሩቲ ኣብ ገዛኺ ኣብ ሓዳርኪ? ኣይተጠቀምኩን እንዴ፣ ግን ኩሉ ግዜ እየ ዝብህግ ነይረ። ካልኣይ ከዓ ምሽ ክትገብር ትደሊ፣ ወይ ጻሕሊስ ገይረስ ከምዚኣ ገብረ ትብል። ሽዑ ንሹቕ ምስ ወፀኺ ካልእ ውጥጠክ ናይ ጻሕሊ ሒዝኪ እኮ ክትኸዲ፣ ካልእ ወጢጥክ ሽዑ ካልእ ተሰኪምኪ በዓል ፓምፐር ሒዝኪ ትኸዲ። ሕጂ ናይ ሕልመይ እንድያ ነይራ፣ እንቋዕ ኣምፅኹምለይ ይደልያ እንድየ ነይረ፣ ከይደ ከየምፅኹዋስ እንቋዕ ኣምፅኹምለይ። ክንደይ ግዜ ተዃሪፈ። በዚ ኣጋጣሚ ዓባይ ሳፕራይዝ ኮይናትላ ኣላ ማለት እዩ። ብጣዕሚ ንዓይ ዓባይ እያ። ባዕላ መፅያ እታ ጻሕሊ። ባዕላ መፅያ። ድሕሪ ክንደይ ባዕላ መፅያ ኣብዚኣ። እዛ ዘለና ወላ ንዓኣ ከመስግና፣ እንቋዕ ደሓን መፃኺ። ብሽም ጻሕሊ እንቋዕ ደሓን ጸናሕኪ። ጽቡቕ። ሕራይ፣ ኣብ ሓድሽ ዓመት ህያብ ወይ ድማ ኣብ ዝኾነ ይኹን ኣጋጣሚ ክኸውን ይኽእል እዩ፣ ግድን ኣይኮነን ኣብ ሓድሽ ዓመት ህያብ ኣብ ምውህሃብ ከመይ ኢኽን? ብፍሉይ ህያብ ዝሃብኩንኦ ሩቲ ተተሓሒዝና ኣለና። ኣጆኻ። ናርዲ ኸዓ እስከ ብፍሉይ ትዝክሮ እንተሎስ? ተላፋልፍዋ። ተመሪዕኺ እንዲኺ ንናርዲ? ወይ ተላፋልፍዋ ደሓን፣ ዋይ፣ በል ዋላ ብድብድቡ ተላፋለኒ። ሽም ኣይትጥቀሲ፣ ከነሰክፈኪ እንደልን ኢና። ከም ዝተዋሂበ ወይ ከም ዝተዋሂበ ጥራሕ። ተዋሂበ፣ ኣነ ተዋሃብኮ ድየ ዋላስ ንዝሃብኮ እዩ ሕጂ? ብፍሉይ ትዝክርያ ናይ ህያብ ምሃብን ዝተቐበልክያ ክልቲኡ። ንስኺ ሂብኪ ትፈልጢ ዶ? ብፍሉይ ተቐበልክያ ኸዓ? ብዙሕ እንዲኻ ተቐበልካ እንተኢልና ግን ብፍሉይ ትዝክርያ። በዛ ናይ ሕጂ ሓዳሽ ዓመት ሕጂ ኣነ ንፋሚሊ ማለት እዩ ሓደ ዓቢ ህያብ ሂበ ኣለኹ። ግን ሓንሳብ ክርእዮ ሕጂ ማስ ንሓድሽ ዓመት ስለ ዝኾነ ኣይረኣይዎን ኣለዉ፣ ንዖም ኣየርኣኹምን ኣለኹ። ኣነ ኸዓ ክመፀኒ ይፅበ ሕጂ ማለት እዩ። በሊ ሎሚ ክመፀኪ እዩ። ይግበረለይ። ሕዝካ ክትኮኒ። ይግበረለይ። ፅቡቕ፣ እንታይ ከ? ኣነ ኸዓ ይህብ እየ። ህያብ ምሃብ ይፈቱ እየ። ሓድሽ ዓመት ጥራይ ደይኮነሲ ኣብ ዝኾነ ነገር ኣብ ፍሉይ ኣጋጣሚ በቃ ንዓይ ህያብ መግለፂ ክብረት ከምዚ ዓብዩ ንኢሱ ገለ ዘይኮነስ ዋላ ንእሽተይ ነገርሲ መግለፂ ክብሪ እዩ ንዓይ። ህያብ ይህብ እየ፣ ይፈቱ እየ። ኒው ይር ከዓ ንሓደ ሰብ ገለ ኣይኮንኩን ዝህብ። በቃ ኣብ ዝርእዮ ኖ ኖ ማለተይስ ነቲ ናተይ ዓቢ ዝብሎ ዓቢ ህቦ። ነቲ ከባቢየይ ዘሎ ከዓ ክበኩም እየ ንዓኹም ዋላ ካርቴሊና ገለ ገለ ከከም ዓቕሙ ይህብ እየ ህያብ። ሕጂ ኒው ይር ጥራይ ዘይኮነ። ከይተኽብርዮ። ሩተይ፣ ኣነ ከሰክፈኪ ይደልን እየ። እወ፣ ኣረ፣ ሓሲበ እየ። የለ ሓፍተይ። ሓሲበ እየ። መዲባቶ እያ። መዲበ እየ፣ ኣረ ሓወይ። መዲበ እየ። ደሓን ንቕበላ፣ ካብ በቃ፣ ክህበኩም እየ። እወ። ጽቡቕ፣ ብጣዕሚ ጽቡቕ። Thank you። እስከ ሃዋህው ኣውደ ዓመት የለ ሓፍተይ። ምስኣ ትተኣሳሰር ሕቶ ነይራትካ ዓንተወይ፣ እታ ናይ ኣውደ ዓመት። ናይ ኣውደ ዓመት ኣብ ገዛኽን ከመይ እዩ ተራኽን? ምኽንያቱ ደቂ ኣንስትዮ ኩሉ ግዜ እቶም ደቂ ተባዕትዮ ሕሩድ ሒዞም ክመጹ ከለዉ እቲ ዝበዝሕ ገልጠምጠም ናብ ደቂ ኣንስትዮ ናባና እዩ። ስለዚ ተራኽን ኣብቲ ኣውደ ዓመት ኣብ ገዛ ከመይ ይመስል? ክኸብድ እዩ ከማን። ምስ ስራሕ መሊሱ ኣብ ናይ ገዛ ብጣዕሚ ከቢድ እዩ። ስለዚ ከመይ ትገልጾ ንስኻ? ቀሊል እዩ ማለት እዩ። ስራሕ ምስ ደገ ደገ ትብሎ እስኽን ስራሕ ማለት እዩ። መሊሱ ኣብ ገዛ ዝጽበየካ ብዙሕ ሓላፍነት ናይ ገዛ ኣሎ። ይዕበይ ይንኣስ ዘይትሰርሕ ጓል ኣብ ገዛ የላን። ስለዚ ምስቲ ደገ ደገ ትውዕሎ መሊስካ ኣብ ገዛ ኣቲኻ ከቢድ እንድዩ። ስለዚ እንታይ እዩ ተራኽን ኣብቲ ስድራ ቤት? ደሓን እዩ። መሳርሕትኻ ይሕግዙኻ። ከምዚ ኣብ ሓድሽ ዓመት ሲ፣ ብፍላይ ንጓል ኣንስተይቲ ሲ፣ ግድን ምጽእ ዝበሃል ደይስገር ነገር እንተኾይኑ ደኣ ኢኻ ትኸይድ እምበር፣ ከምዚ ኣረ ሓወይ ኣነ ሕጂ ድሮ ኣውደ ዓመት እዩ ገዛ ናባይ ተልካዮ ሲ፣ በቃ ድሕሪ ኣውደ ዓመት እምበር ኣብ ኣውደ ዓመት ዝቖጽሩ ከማን ብዙሓት ኣይኮኑን። ዘይከውን ከምዚ ዘይስገር ስራሕ ተኾይኑ ወይ እቲ መሳርሕትኻ ዝገይሽ ተኾይኑ እንተዘይኮይኑ ሲ ይተሓባበሩኻ እዮም። እቲ ናይ ገዛ ስራሕ ከኣኒ ክስታይ እዩ ናትካ ስለ ኣነ ሕጂ ከምዚ ከም ዓቢ ስራሕ ኣይኮንኩን ዝሓስቦ። ናተይ ኢለ ስለ ዘእምኖ ነብሰይ፣ ጉቡኤ ኢለ ስለ ዘእምኖ ሲ ኖርማል እዩ። ብፍላይ ነውደ ዓመት፣ ንሓድሽ ዓመት ንገለ ከኣ ሲ ደስ እንዳበለኪ። ብጣዕሚ ተፈሲህካ ገለ ነታ ጽባሕ ነታ ኣውደ ዓመት እናሓሰብካ ስለ ትሰርሕ ሰልጠካ እዩ፣ ጥዑም እዩ ከኣ። ጽቡቕ ርተይ። ናርዲ ሓፍተይ ከ? ከምዚ ሩተይ ዝበለቶ እንዲ ኣብ ግዜ ስራሕሲ ዝቖጽረካ ሰብሲ የለ፣ ኣብ ግዜ ኣውደ ዓመትሲ ስራሕ ዝቖጽረካ ሰብሲ የለን። ምኽንያቱ ኣውደ ዓመት እዩ፣ ዋላ ንዑ ኣውደ ዓመት እዩ ነቲ ሰብ። ኣጋጣሚ ኮይኑ ቅድሚ ጌሽካ ጸኒሕካ ወይ እዚ ናይ ደገታት ትሰርሖ ናይ መገሻ ገለ ስራሕ ኣቐዲምካ ጌሽካ ተጸኒሕካ እዩ እቲ ዝኾነ ነገር ዝኸውን እምበር ኣውደ ዓመት መዓልትሲ ዝቖጽረካ የለን። እንተኾይኑ ከኣኒ ስራሕ ተኾንካ ከኣ ደሓን እዩ። ማስ ፋሚሊ ኣለዎ ገለ መለ ገለስ ይሰርሓልካ እዩ። እንድሕር ሃሊኻ ግን ግድን ኢኻ እጃምካ ተበርክት። ኣብ ገዛ ክሳብ ዝሃለኻሲ ከም ጓል ንሲ ዝኾነ ነገር ክትገብርሲ ግቡእካ እዩ ማለት እዩ። ኖርማል ነገር እዩ፣ ትሰርሕ ኢኻ ማለት እዩ። በዚ ኣጋጣሚ እዚ ንኹለን ደቂ ኣንስትዮ ናይ ሃገርና ኣዝየ እየ ዘመስግነን። ምኽንያቱ ኣብ ኩሉ በዓላት ኣይዕርፋን እየን። ኣውደ ዓመት እዘን ኩለን ኣሕዋትና ክሰርሓ እየን ግዜ ዘሕልፎ። ኣውደ ዓመት ሓንሳብ ኣየስተማቕሮን እየን ሄሉ ሓፍተይ። ክመታትራ ክሰራርሓ ገለ ገለ እየን ዝውዕላ። ዕድል ጌርካ ኣርባዕተ ሓሙሽተ ኣዋልድ ኣሕዋት ኣለዋኻ። ዕድል እዩ። ኣብ ገሊ ግን ትጽሕየን እያ ክሳብ ሰዓት 4። ትጽሕየን። ብጣዕሚ። ብሓቂ ስለዚ በዚ ኣጋጣሚ ኩልኽን ኣሕዋትና፣ ኩልኽን ኣሕዋትና ርሑስ ኣውደ ዓመት። ካብቲ ትሰርሖ ዝነበርክን ሰዓታት ከኣ ንቕድሚት ይስሓበልክን የሳልጠልክን። ኣሜን። ሓቅኻ ኢኻ። ኣሜን። እንዳወዳት ስለ ዝነበርና ስክፍ እየ ዝብል። ብጣዕሚ ጽቡቕ። ሕራይ። ሄሉ ሓፍተይ ከመይ ክኸውን መደብና? ክልተ መደብና ናይ ከም ትሪኦ ዘለኻ ክልተ ናይ መወዳእታ እየን ተሪፈናና ዘለዋ። ሩቲን ናርዲን ከኣ ናይ መወዳእታ እየን ኮይነን ዘለዋ። ስለዚ መን ክንያ ቀዳመይቲ ክትመጸና? ተሰማሚዕክን ሓንቲ ኢኻ። እዋይ፣ ዕውቲ ዕጫ። ኪዲ ሓፍተይ። ናርዲ። ናርዲ፣ ናርዲ፣ ናርዲ። እሺ። ቅድሚት ናብ ተዓዘብትና። ጽቡቕ። ብመጀመርያ ኣብ ዕጫ ከመይ ኢኺ ናርዲ ሓፍተይ? ሎቶርያ። ሎቶርያ ሲ 50,000 ክሳብ 100,000 በጺሕዋ ዝብል ጽንጽንታ ንሰምዕ። ሓቅነቱ ከነረጋግጾ ደሊና። ይግበረለይ ንብሕጂ። ንብሕጂ። እወ። ጽቡቕ። ከመይ ከም ዕድል፣ እዋይ፣ ክሳብ ሕጂስ ደሓን እየ። እወ፣ ኣለካ ዕድል ዶ? እወ፣ ደሓን እየ። ጸበል ክልከየና። ደሓን እየ። ክሳብ ሕጂስ ደሓን እየ፣ ኣረ። ጽቡቕ። በሊ፣ ኣጆኺ፣ ደስ ዝበለትኪ ኣልዕሊ። ኣልዕሊ። ጽቡቕ ዕድል። ኣብዚኣ ግን ሩቲን ኮላይ ክንጽውዓ ዶ? እወ፣ ናይ መወዳእታ ስለ ዝኾነ። እወ፣ ጽውዕኒ። ጸውዕኒ ሕራይ። እወ፣ ብሓንሳእ፣ ብሓንሳእ ትኸፍታ፣ እታ ናይ መወዳእታ ብሓንሳእ ትኸፍታ። ናይ ክልቴኽን በጺሓ ዘላ ዕጫ ብሓንሳብ ኢና። ሩተይ ከኣ ናትኪ ተሪፋ ስለ ዘላ ክልቴኽን ማሕበራ ፈቲሐን ነናትክን እንታይ በጺሕክን ከም ዘሎ ንዕዘብ ኢና ማለት እዩ። እቲ ኣብኡ በጺሑ ዘሎ ዝርዝር ድማ ኩሉ ብቕደም ተኸተል ካብ መድረኽ ክኣቱ እዩ። እሺ። ኢለካ፣ እስከ፣ እስከ፣ ባዶ ሽዱሽተ ናይ ሩታ ሓፍተይ። ክልተ ናተይ። ባዶ ክልተ፣ ጽቡቕ። ሓደ ብሓደ ዝርዝር ሕጂ ህላ ሓፍተይ ከተንብበልና እያ። ናይ ናርዲ ሓያላት ባዶ ክልተ ናይ ናርዶስ። ቁጽሪ ክልተ እያ። ባዶ ሽዱሽተ ድማ ናይ ሩቲ። ናይ ናርዲ በጺሕዋ ዘሎ ፊኖ 25 ኪሎ። ዓደስ 10 ኪሎ። ጾማኢት ናይ ፍሩታታት። ጆክ ምስ ብኬርታቱ። ሊሊ ኮምፈርት ክልተ ሓባ፣ በረኪና፣ ከምኡ እውን ኦሞ። ናይ ሩተይ ከ? ባዶ ሽዱሽተ ናይ ሩቲ ከኣ ከም ትሪእዋ ዘለኹም ሽዱሽተ እያ በጺሓታ ዘላ። ኮቦርታ ዓቢ፣ ኮቦርቲኖ፣ ኣንሶላ ሰት፣ መርገጺ ናይ እግሪ፣ መተርኣስ መደገፊ፣ ጆክ ምስ ብርጭቆታቱ፣ ቴርሙስ፣ ከምኡውን ቢያቲ ሽዱሽተ ሓባ። የቐንየልና ሩዳ ሓፍተይ። ሕራይ እዚአን ባዶ ክልተ እየን፣ ሓቀይ? ናይ ባዶ ክልተ። እወ፣ ክሕግዛ ኣለኒ። እሺ። ሕራይ። ናይ ናርዲ ክንከፍተን ክንጸንሕ ኢና። ኣነ ርእሰይ ሞይተ። ዋ፣ እዚ ኩሉ ተጸኒሑ። ዋ፣ መዓልታ ስቢባ እስኪ ደኸትኪ? መዓልታ ስቤዛ እዩ። ስቤዛ ግደፍዮ እባ። መዓልታ ስቤዛ። ሳርፕራይዝ ገይሮም። ቅድም ናይ ናርዲ። ናይ ናርዲ። ብልዒ ኣትፈትይኩም ምዛ። ኩሉ። ብልዒ። ናርዲ ተረፍካ ኣቑሑት ኣለኻ ዲኻ? ሕራይ መጺኡ ኩሉ። ሩቴ፣ እዚ ኣብዚ ዘሎ፣ ናርዴ፣ እዚ ኣብዚ ዘሎ ናይ ፊኖ፣ ናይ ዓደስ፣ ኦሞ፣ በረኪና ገለ ኣሎ። እዚ ኸኣ እቲ ዝረአ ንብረት ማለት እዩ። እሺ። እዚኣ ጠሓኒት ናይ ሽጉርቲ እያ። ንግደት ምስ ሓለፈ ሂብኩም። ንግደት ምስ ሓለፈ። ንግደት ምስ ሓለፈ። ንግደት ናይ ገዛ ኣካል ሕጂ ናትና ዝመጽእ ዘሎ ሰሙን። ኣማጻለይ ይበል። ኣነ ባዕሉ ናይስ። ቀዳማይ ተኻራይ ኣለኹ። ሕጂ ኸዓ ዝዓበየ በዓል ኣለና። እወ። በዓል ልደት። ኣውደ ዓመት ኣሎ፣ ልደት ኣሎ፣ ጥምቀት ኣሎ። እወ። ናርዲ፣ እዚኣ ኸዓ ናይ ማይ መስተይት ምስ ብርጭቆታታ ማለት እዩ። ጽቡቕ። ክነግረኪ እንዲ ሓሲበ ከይትነግረኒ ገዲፈ ኣለኹ። በቃ ኣይትንገርኒ። ዋእ፣ ናርዳ ሓፍተይ፣ መዚ ኩሉ ስቤዛ ደኣ ሓቂ ሓይሽ ሓዳር ዶ ህርፈኪ? ሓቂ እዩ። ልቢ ግበሪ። ናርዲ፣ ክትውድእ እያ፣ ክረኣየኒ ኣሎ፣ እዛ 2024። እዚኣ ገይራ። በቃ፣ ጀሚረ ኣለኹ። ጀሚረ ኣለኹ፣ በል፣ ካብ ባንክ ጅምር። ጀሚራ ኣላ ሕጂ፣ ኣጆኺ ናርዳ ሓፍተይ። እሺ፣ ማዕረይ። ንውስኸልኪ ናብ 6 ወርሒ ከኣ ኩነታት ርኢና፣ ቆጸራ መዓስ ከም ዝቆጸርክያ እታ መርዓ ርኢና። እወ። ውስኽ። ውስኽ። በቃ። በቃ። ካልኣይትስ ኣላትኪ። እሺ። ኦኬ፣ የቐንየልና። እዚአን ናይ ናርዲ ህያባት እየን። እሺ። ናይ ሩቲ ከኣ በዚኣ መጻኢ ሕጂ። ዋው። እሰይ። ማሻኣላህ። ብጣዕሚ። እዚኣ ዶ ትሕሸና ረዱ ሓፍተይ? ሩታይ። ሚሚ። ማሚ። ባጽዕ ክትከውን እያ ገዛ ሕጂ። ናብ ርእስቲ ዘሎ ኮቦርታ ጋሕቴላይ ምግባር። ጽቡቕ። ኦኬ። ኮቦርታ ዓባያ ሩቲ። እሺ። እዚኣ ኮምፈርት። እሺ። ክልተ መተርኣስ። እሺ። መደገፊ። እዚኣ ኸዓ ናይ መርገጺ። እግሪ መርገጺ እያ። ዌልካም። Thank you. 2024 ባዕልኺ ጽሕፍላ። ኦይ፣ እዚኣ እታ ብፍሉይ ትዝክር ዓመት። ነዕልለላ ኢና። ኣብኣ ከላ ዶ? ኣብኣ ከላ። ኣረ ሩቲ። እዚኣ እቲ ሽዱሽተ ኣለዋና። እሺ። እዚኣ እውን ብኬርታት እያ፣ ሓቀይ? ዋው፣ እሰይ። ማይ። ገለ ዓይነት። በዚ ጎነይ ስለ ዘላ እየ። Thank you. ቴርሙስ። ቻርም። እወ፣ ናይ ዝሑልን ናይ ውዑይን እያ እዚኣ። ስራሕ ኣለዎ ኩሉ። ኖር ሰዓታት ክትከዲ ከለኺ ንስራሕ። ቡን ካብ ቀዳመይቲ ክሳብ ራብዐይቲ ኣብ ዓባይ ጀበና ጌርኪ ኣብዚኣ ገልቢጥኪያ ትኸዲ። ጃሚዓ እያ እዚኣ። ኩለን ሰትየን ሽዑ ኣብ ስእሊ። ቡን ዘይሰተኹ ትብሊ። ትሸጥ ኣለኻ። ሓደ ሓደ ግዜ ከዓ ትሸጥ ኣለኻ። ድሕር ተታኺሶም በዓል ኣረ፣ በዓል ወሰን፣ መሳርሕትኺ ኮሜድያን። የቐንየልና። Thank you ንዓኻ። የቐንየልና ሩታ ሓፍተይ። Thank you ሄላ ሓፍተይ። ኣዚና ኢና ነመስግን። Thank you. በላስከ የቐንየልና። ናትክን ትዕዝብትታት ክትባና። እሺ። ንበራ እሞ መጀመርያ። እሺ። ናርዲ፣ ደጊምና ደጋጊምና ዕድሜና ኣኽቢርክን ኣብ ሰዓትክን ቀልጢፍክን ምጻእክን፣ ከምኡውን ንነዊሕ ሰዓታት ምሳና ምጽናሕክን ብጣዕሚ ኢና ነመስግን። እዚ መግለጺ ናይ ሓድሽ ዓመት ከም ህያብ ኢና ንህበክን ዘለና እምበር፣ ምስ ስራሕክን ንዓኽን ዝበቅዕ ኣይኮነን፣ ንእሽተይ እዩ። ደጊምና ደጋጊምና ንዓኽን ስድራ ቤትክንን ርሑስ ሓድሽ ዓመት። Thank you ንዓኹም ንዓኹም ርሑስ ሓድሽ ዓመት ይግበረልኩም። ኣሜን። ኣብ ስራሕክን ድማ ዓወትን ኣሳልጦን ንምነ። ኣሜን። ሩተይ ናርዲ ሓፍተይ፣ ከምዚ ሄላ ሓፍተይ ክትገልጾ ዝጸንሐት፣ እዚ ንእሽተይ፣ ንእሽተይ እያ ሩተይ። ከምዚ ባህ ንኽብለካ፣ ከምዚ ናይ ቁርሲ ቡን ትገብሮ ልክዕ ከምኡ እዩ። ሕጂ ገዛ ሓድሽ ዓመት እዚ ዝነበረ ተቐይሩ ናብ ካልእ ብዝበለጸ ዓመት ክመጻና ኢና ንጽበ። ኣብቲ ሓድሽ ዓመት ድማ ብሉጽ ስራሕ ከም ትመጻና ርግጸኛታት ኢና። ካብዚ ዘለኹንኦ ብዕጽፍጻፍ ኣዝዩ ብሉጽ ዝኾነ ስርሓት ንክትሰርሓ ድማ ሰናይ ምንዮትና ንገልጽ። ኣሜን። ሙሉእ ጥዕና ሂብክን ድማ ንዓመታ ከምዚ እዋን ንራኸበሉ ግዜ ይሃበና። ኣሜን። ቅድሚ ምውዳእና ናይ ምስጋና ከተመሓላልፋ ዕድል ክበክን እየ። ቅድሚኡ ግን ሓደ ጋሻ ክንእትዎ ናብዚ መድረኽ ንዛዝም ስለ ዘለና እዚ መድረኽ። ጽቡቕ። ነዚ ኩሉ ስቴጅ ኣሬንጅመንት ወይ ድማ ስቴጅ ሰቲንግ ኩሉ ዘዳለወልና፣ ኩሉ ግዜ ኢና ንጠቕሶ ነመስግኖ፣ ስነ ጥበባዊ ሙሴ ለኪያ ክኣቱ እዩ፣ ግድን እዩ ክኣቱ ንመድረኽ። እሺ። ዋላ ኣነ ከምፅእ፣ ዋላ ኣነ ባዕለይ ዘምፅኦ። ሙሴላ ናብ መድረኽ። ሙሴ ሓወይ፣ ኣረ፣ ሙሴ ሓወይ፣ ሙሴ፣ ሙሴ፣ ሙሴ ሓወይ። ሙሴተይ። ደሓን ዶ? ሙሴ። ንዓም ሰሓወይ እዚ። ተወዲኡ ድዩ? ኣነ ወሳሓወይ ናትካ ደኣ ኣጁባ ቅርብቲ እንድያ ደላ ናትካ ደኣ። እስከ ብመጀመርያ ንሞሳሓወይ ቅድሚ ዝኾነ ምዕላልና ሄሉ ሓፍተይ ብዝኾነ ከብሪክ ርሑስ ሓድሽ ዓመት ሞሲ ሓወይ። ቀንዴልና። ርሑስ ሓድሽ ዓመት ሞሲ ሓወይ። ቀንዴልና። ሞሲ። ክብረት ሃበልና። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ስነ ጥበባዊ ሙሴ ለኪያ፣ ኣርቲስት፣ ተዋሳኣይ፣ ንፉዕ ቀባኣይ፣ ነዚ ኩሉ ንዕዘቦ ዘለና ስእልታት ብምሉኡ ናይ ህድሞና ነባሪት ስቴጅ ኣሬንጅመንት ኩሉ ሰት ዝገበረ ዘዳለወ፣ ኣብ ርእሲኡ ክራር እውን ንፉዕ ሃራሚ ክራር እዩ። ተወሳኺ ሞሲ ኣዝዩ ሓያልን ንፉዕን ደራሲ እዩ። ኣብ ዝተፈላለዩ ስራሓት ድማ ከም ደራሲ ኮይኑ ከዓ ሕጂ ብርክት ዝበለ ስራሓት የምፃልና ኣሎ። ተኸታታሊ ነዊሕ ዝኸይድ ስራሓት። ሞሲ ሓወይ፣ ብዘይ ቀልዓለም ኣዚና ኢና ነመስግነካ ብስም ኩሎም ተኸታተልቲ። ናይዚ ጥራሕ ዘይኮነ እንኮላይ እቲ ናይ ምቁር ውድድር ዝነበረ ኩሉ እቲ ናይ ስቴጅ ኣሬንጅመንት ባዕሉ እዩ ዝውድኦ ነይሩ። እቲ ናይ ምቁር ውድድር ስእሊ ንኣብነት ንሓሙስ እንድሕር ተባሂላ ሞሲ ካብ ሰሉስ ካብ ረቡዕ ኣትሒዙ ምስቲ ኩሉ ንጥፈታት ዘለዎ ትሬኒንግ ንኸስርሖም ተዋሳእቲ ምስ ኩሉ ዘለዎ ሃለኽለኽ መፂኡ ብዘይ ዕረፍቲ ነዊሕ ሰዓታት ሰሪሑ ነዚ ኩሉ ኣሬንጅመንት ዝውድእ እዩ። ቅድሚ ሰዓት እዩ ዝመፅእ። ኣብ ርእሲኡ ናይ ኩሎም ስነ ጥበባውያን እቲ ባድላ ከይዱ ኩሉ ባዕሉ እዩ ዘዳልወልና። ዋላ እውን ናይ ደቂ ኣንስትዮ ዘድሊ ክዳውንቲ እንድሕር ኣሎ ኩሉ ኣካያዲ ስራሕን ስቴጅ ኣሬንጅመንትን ናይዚ እዩ። ብዘይ ቀልዓለም። ህድሞና ቲም ጎኒ ጎኒ ህድሞና ቲም ኮይኑ ከዓ እንዳተመኻኸረ ብሉፅ ስራሕ ስራሕ። ሞሲ ሓወይ ንዓኻ እስከ ዕድል ክህበካ። ፅቡቕ። በዚ ኣጋጣሚ እዚ ከመይ ነይሩ ስራሕ? እቲ ዝነበረ ድኻም፣ እቲ ሃዋህው ማዕረ ክንደይ ፀቕጢ ኣለዎ ምስቲ ዘለካ ካልእ ስነ ጥበባዊ ስራሓት እስከ ሞሲ ሓወይ? እወ፣ ፅቡቕ። ኣሬ ከምዚ ኩላህና እቶም ዋላ ናይ ህድሞና ቲም፣ ብሓፈሻ እዛ ስራሕ እዚኣ ክትሕሰብ ከላሲ ትም ኢላ ኣይተበገሰትን። ይህን ይህን ተባሂላስ ግዜ ወሲዳ እያ። ካልኣይ ነገር በዛ ናይ ላስት ሰቲና ክንሪኦ ከለና ሕጂ እዚ ኣይባህልናን እዩ። ሓደ ነገር እቲ መልእኽቲ ከመሓላልፎ ኣሎ ማለት ዘለና፣ ባህልና ካልእ ኣለና። ኔክስት ዊክ ኣብቲ ናይ ልደት ናህና እንታይ ዓይነት ባህላዊ ክፅበያ እየ እዛ ቦታ ሽዑ ክንሪኦ ኢና ማለት እዩ። እዚ ግን ነቶም ኤርትራውያን ምሳና ዝነበሩ ኣብዚ ናብ ደገ ዝኸዱ ኣብ ናቶም ህይወት ኣብቲ ናይ ደገ ባህሊ ህይወት ስለ ዘሕልፉን ዘንፀባርቑን ምሳኹም ኣለና ንምባል እያ እዛ ሰቲን እዚኣ። ብናይ ህድሞና ተኸታተልቲ ፕሮግራም ማለት እዩ። ኔክስት ዊክ ከዓ ኣብቲ ናህና ናይ ብሓቂ ናይ ሓበሻ ወይ ናይ ኤርትራውያን ልደት ዝበሃል ከዓ ብኸምኡ ከዓ ሓንቲ ስራሕ ፅብየና ኣላ ማለት እዩ። ሕጂ እዚኣ እታ ናይ ሰቲን ነገር ትርጉም ኣለዎ። ኩሉ ግዜ ዓይኒ እንታይ ድራራ ንብል ኣብዚ እትው ክላላስ ደስ ዝብለካ ገለ። ሕጂ እዚኣ ነቶም ንኤርትራውያን ኣብ ደገ ዘለዉ ብናይ ህድሞና ነባሪት ዝከታተሉና ማለት እዩ ምሳኹም ኣለና ንምባል እያ እዚኣ ተገይራ ማለት እዩ። ካልኣይ እቲ ውድድር ይኹን ዋላ እቲ ገለ ይኹን ብዓብኡ ከመስግኖ ዝደሊ ማለት እዩ። ማንም ተዋሳኣይ ቴሌፎን ደዊለ ብኣካል ረኺበ ከምዚኣ ኢለ እታ መደብ ከዕልሎ ከለኹ ንዓይን ንህድሞናን ኣኽቢሩ ከምዚኣ ኢሉ ክመፅእ ከሎ ብጣዕሚ የመስግኖ። ቀንዲ መልእኽተይ እዚኣ ክትከውን ትኽእል። ምኽንያቱ ኣብ ናይ ሕድና ዘለና ፍቕሪ ይኹን ኣብ ናይ ሕድና ዘለና ብልጫ ናይ ስራሕ ይኹን ኣብ ናይ ሕድና ዘለና ዝተፈላለየ ሓሳባት እቲ ምክብባር ይኹን ዓቢና ንእሽትና ዘሰይም ብኣፍቲ እኳ ናንሳ ኣምፂእና እታ ኣርት ማለት እዩ። ምስ ማንም ነገር ወላ ብዕድመ በዓል ዕድመ ፀጋ ዘለዎም ብዕድመ ኣለዉ ኣዝዮም ኣቦታትናን ኣዴታትናን ኣዝዮም ኣለዉ። ኣብቲ ስራሕ ግን ለበል ስለ ትመፅእ ስራሕ ናይ ከምኡ ፍቕሪ ካብ ዝነኣስካ ስጋብ ዝዓበኻ ከመይ ዓይነት ፍቕሪ የሕድረልካ። ሓደ ትርጉም ዘለዎ ናይ ስራሕ መንፈስ ፈጥረልካ ማለት እዩ። እዚኣ እታ ቀንዲ ንተዋሳእተይ ወይ ነቶም ናብዚኣ ብኽብሪ ክመፁ ከመስግኖም ዝደሊ ማለት እዩ። Thank you ሞሲ ሓወይ። ካልኣይ እቲ እንቋዕ ሓጎሰክን እታ መደብ ብኣኽን እያ ተጀሚራ፣ ብዕጫ ነገር ከዓ ብኣኽን ትውዳእ ኣላ። መደብ ማለት እዚኣ ናይ ብሓቂ ከምኡ እዩ። እቲ ኣጋጣሚታት ሓሲብካ ረጊእካ ፀፊፍካ ገለ ትሰርሖ ተኮይንካ እዚታት እቲ ናይ ደገ ዝቡኻ ኮመንቲ ይኹን ገለ ይኹን ብዘይ ናቶም ሞራል ወላ ሓንቲ ክንገብር ኣይንኽእልን ኢና። ስቲል ሕጂ እውን እቲ ሞራል ናቶም እቲ ላይክ ይኹን ሸር ይኹን እቲ ሳብስክራይብ ይኹን ገለ ኩሉ ይኹን ነገር ናቶም ትብዓት ከምዚ ባቲፎ ዘለውን ይከታተሉን እዮም ባ ይእርሙሉ እዮም። በጀካ እቶም ብኣካል ቴሌፎን ደዊሎም ዝነግሩኻ ርእይቶ ዝቡኻ ዘይኮነ ብሓፈሻ እቲ ኣብታት ዝፀሓፍ ኮመንት ገለ መለ ዳርጋ ዝበዛሕና ንከታተሎ ንኸውን፣ ግን ኩሎም ትርጉም ኣለዎም፣ ብቐሊል ኣይንጥምቶም ኢና ማለት እዩ። ኣብ መወዳእታ ናይ ርሑስ ኣውደ ዓመት፣ ርሑስ ሓድሽ ዓመት መልእኽቲ ንፈተውትኻ፣ ንስድራ ቤትካ፣ ንኣዕሩኽትኻ፣ ንኩሎም መሳርሕትኻ ተመሓላልፍ። ፅቡቕ። እዋ፣ መጀመርታ እዛ 2024 ካብዘን ዝሓለፋ ዓመታት ናይ ፅቡቕ መሰጋገሪ፣ ናይ ሰላም፣ ናይ ራህዋ፣ ናይ ፍቕሪ፣ ናይ ስራሕ መንፈስ ክትኮነልና ላቦ ማለት እዩ፣ ንምነ። ኣሜን። ብዓብዩ ከዓ ነቲ ምክልኻልና፣ ኣብ ሓይልታት ምክልኻል ኤርትራ ዘሎ፣ እቲ ኣብ ዶባት ዘሎ፣ ኣብ ዝተፈላለየ ሞያ ዘሎ፣ ዋላ ንገዛ ርእሱ፣ ዋላ ኣብቲ ኣብ ሕክምና ዘሎ፣ ኩሉ ገድሊ፣ ኩሉ፣ ልክዕ። እቲ ኣብ ኣርት ዘሎ፣ እዚኣ ብዓብዩ እንኳዕ ናብ መበል 2024 ኣስገረና ይብል። ነቶም ሓሚሞም ዘለዉ ከሕውየልና፣ ነቶም ተሸጊሮም ዘለዉ ከርህወልና ከዓ እግዚኣብሔር ንልምና። የቐንየልና ሞሲ ሓወይ። ፅቡቕ ስራሕ፣ የቐንየልና ሞሲተይ። የቐንየልና ሞሲተይ። ቻው። Thank you, thank you. ሞሲ ሓወይ። Thank you. የቐንየልና። እሺ። የቐንየልና። ኣብ መላእ ዓለም ትርከቡ ፍትዋት ተኸታተልትና፣ ደጊምና ደጋጊምና ርሑስ ሓድሽ ዓመትን በዓል ልደትን ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ትርከቡ፣ ብፍላይ ከኣ ንሓይልታት ምክልኻል ኤርትራ ዘመነ ሰላም፣ ሕቋፍ ራህዋ 2024 ዓመትና ይበላ። እግዚኣብሔር ንሃገርና ብዓቢኡ ከኣ ንዓለምና ይባርካ። ህድሞና ነባሪት። የቐንየልና ሞሲ ሓወይ፣ ብጣዕሚ ኢና ነመስግነካ። ኣነ እውን ከምዚ ክትብሎ ዝጸናሕካ ኣሪ ሓወይ፣ ካብቲ ዝደቐቐ ክሳብ እቲ ዝዓበየ ዝኾነ ዋላ ንዑ ዘይምልከት ኣብ ዝሓተትካሉ ብቕልጡፍ እዩ ዘምጸልካ ሞሲ። ኣዝዩ ትሕትንኡ፣ ኩሉ ስነ ስርዓቱ ኣዝዩ ደስ ዝብለካ ሰብ እዩ። ምስኡ ምስርሐይ ብጣዕሚ እየ ደስ ኢልኒ ነይሩ ኣብ ዝሓለፈ ግዜ ማለት እዩ። ሕጂ ናብዘን ክቡራት ኣጋይሽና ክንምለስ። ኣብ ዝሓለፈ ግዜ ኣብ ምቁር ውድድር ኣብ ዝተወዳደርክናሉ ግዜ ማለት እዩ፣ ካብ ስድራ ቤትክን ይኹን ካብ መሓዙትክን ከመይ ዓይነት ግብረ መልሲ ረኺብክን? ወይ እውን ካብዚ ምስ ከድክን ከመይ ነይሩ እቲ ውድድር? ኣብዚ ትዛረብ ዶ ክዛረብ? ጅምረልኪ። እቲ ውድድር ገለ ዓይነት ነይሩ። ካብዚ ኸዓ መጀመርያ ሰብ ስርኢ መሰበለና፣ ከምዚ ኣሬ ድበለና ናርዲ ትዕወት እዩ መሲልዎ። ዋላ ንደገ ምስ ወፀኹስ፣ "ንናርዲ ስዒርክያ?" ገለ እዩ ዝብለኒ ሰብ። ስዒረያ ጥራይ እየ ድብል። ዝሓለፍናያ ግን ባዕልና እንዲና ንፈልጣ። እዋእ። ርኢኻኒ እንዲኻ ኣሬ ሓወይ፣ ካብዚኣ እንደ ተበጊሰ ኣነ። ፈልጠኒ እንዲኻ፣ እዚ ኩሉ ከብደይ ይሕቡጭብጭ ኢልኒ። ገይረ ዘይፈልጥ እየ ገይረ በቃ። ማራ ከቢድኒ። ኣብዚ ኣይተረዳእናን። ኣብዚ በቃ እንተሃላለኽ ስለ ዝነበርና፣ ውድድር ስለ ዝኾነ ብሙድ ኢና ጌርናዮ። ካብዚኣ ምስ ወፀኹ ግን ብፍላይ ኣነ ናርዲ እኮ ተሰማሚዕዋ እዩ። ድገምዋ ከማን ንበይና። እሳ ክሳብ ሕጂ ደልዲላ በሪሃ ርእይዋ። ኣነ ግን ሓሚመ እየ፣ ብጣዕሚ እየ ሓሚመ። ዳርጋ ክልተ ሰለስተ መዓልቲ ሓሚመ እየ። ግን ስለ ዝተዓወትኩ፣ ተዓወት ከዓ ምሻሎ ሓሚመ ይብል ምሽ፣ ከም ተዓወትኩ ምስ ፈለጥኩ ከዓ ብር ይብል። እዋ። ናርዲ ክልተ ሰለስተ መዓልቲ ደዊላትለይ ዳሃየ ጌራ። ባይዘወይ ንናርዲ ኣብ ህይወት መጓይተያ፣ ኣብ ስራሕ መጓይተያ፣ ዝፈትዋ ሓፍተያ። ኣብዚ ከም ኣብቲ ውድድር ከም ዛጓናየ ተዋጊኤያ። ምስ ወፀኹ ግን ደጊፋ እሳ እያ ከማን ኣብፂሓትኒ። ነዚኣስ ዶ ተወዳዲሩ። Thank you, ቴማ። ገለ ዓይነት ርእይቶ መፂና ካብ ሰብ ከዓ ገለ ዓይነት ነይሩ እቲ ውድድር። ኮመንት እውን ገለ ዓይነት ነይሩ፣ ኣነ ኣንቢበዮ ነይረ። ገለ ዓይነት በቃ ብጣዕሚ ፅቡቕ። እንዳኻ ናርደይ ተረፍ ክገድፈላ። ፅቡቕ። ናርዲ ሓፍተይ እስከ ናባኺ። እንታይ ድዩ? ሕጂ ከምዚ ኣብ መንጎ ክልተ ትፋለጥ ሰብ ውድድር ገለ ሓቂ ትሓይሽ ቁሩብ ክብድ ይብል እዩ። እዋ። ማሲ እሳ እንታይ ትጸልእ፣ ኣነ እንታይ ይጸልእ ወይ ምሻሎ ኩሉ ነገር ናይ ክልቴኻስ ትፋለጥ ኢኻ። ከምኡ ከማን ኢለያ ሽዑ ስጋ ከም ዘይበልዕ ፈሊጥኪ ከምዚ ጌርኪ ገለገለስ ኢለያ ሽዑ። ዋ ግድን እዩ ኖ ውድድር እዩ። እሳ ከዓ ጉዕ ስለ ዘይትበልዕ ኣነ ገለ ተረዲእካ ኣብ መንጎ ክልቴኻስ ገለ ነገር ኣሎ። ሕጂ ቴክኒካስ ትፋለጥ ኢኻ፣ ፎርማሲዮንካስ ትፋለጥ ኢኻ። ኣብ ገዛ ምስ ከድናሲ ምትክልቤ ምናሲ ኣላሲ እንታይ ትብለኒ? ስዒርክያ ዶ ኢላትኒ። ኖ ኖ እሳ እምበር ስዒራትኒ። ውይ ሩታ ክስዕረኪ ገለ መለ ኢላትኒ። እዎ ስዒራትኒ። ይዳወራ ፋለጣ ገለ እዩ ግን እዎ ስዒራትኒ ተብካስ ክላ ክስዕርያ ነይርክ እምበር ምሻሎ ከምዚ ዋላ እቲ ምሕዝነት ገለ ሰብ ክስታይ ዝገብሮ ክስዕርያ ከምዚ ምሻሎ ጌም እዩ። ፋሚሊ ኣለዉ ደው ኢሎም ሲ ካብ ደገ እዋ ሸት ክስዕረኪ ገለ መለ ኢሎም። ወእሶም በር ክስዕር እያ ግበኪ ገለ ምሻ ኣሎ። ኩሉ ሰብ በቃ ኣነ ክስዕራ እዩ እቲ ኩሉ ሰብሲ ሩታ እምበር ስዒራትኒ። ኖ ኖ፣ እስኺ ክስዕር እያ ነይርኪ ገለ። እቲ ግብረ መልሲ ናይ ሰብ ኖ ኖ። ማሲ ኩላትና ሓደ ስለ ዝኾንና ሲ ውድድር እዩ፣ ግን ኩላትካ ሓደ ስለ ዝኾንካስ ወላ ሓደ ጸገም የብሉን። ሩታ ማለት ናርዶስ፣ ናርዶስ ማለት ሩታ ስለ ዝኾነ። ቀጢን ኢልካ ተመን ኣይትርገጽ። እወ፣ ቀጣን ሩታ ስዒራትኪ ገለ ፈሪዶምኒ። ሩቲ ደቃ ቅድ በለስ ከመይ ድዩ? Thank you, thank you. ከማ ኮይኖም እዮም እዞም ቲፎዞ ንዓን ከማ ዝብሉ። ዋላ ኮመንት ከምኡ ኢሎም ጽሒፎምና ነይሮም። ኡፍ፣ ናርዶስ ተሳዒርኪ፣ ክላእ፣ ደሓን በቃ ሩቲ፣ እንቋዕ ፈጠረልኪ ከዓ ኣብሉና። ምግባር ከዓ ኣብይዎም። ቀዳመይቲ መስመር ጽሒፎም፣ ካልኣይቲ መስመር ከዓ ይኹነልኪ ይብሉኒ። ጽቡቕ። ሕራይ ይብል እስከ፣ ኣብ መወዳእታ ከተመሓላልፍኦ ትደልያ መልእኽቲ፣ ኮታ ብሓፈሻ እቲ ምቁር ውድድር ከመይ ነይሩ? ብኣጠቓላሊ ኩሉ እቲ ትዕዝብቲ ዘለክን ኣብ ህድሞና ነባሪት ዘለክን ርእይቶታት ናይ ስራሕን፣ ሩተይ ድማ ኣብ ዝተፈላለዩ እዋን ብመልክዕ ኮሜዲ ምስ በዓል ሲንጣ ብምስራሕ ኣብ ህድሞና ነባሪት ብዙሕ ስራሓት ክትጻዕኒ እዩ እሞ፣ እስከ ኣጠቓሊልና እስከ ናባኸን መድረኽ ክንህብ። እስከ ሩተይ ዶ ብኣኺ ክጅምር? ኣነ ደስ ወይ ናርዲ ሓፍተይ ትጅምር? ኣባ ደሓን፣ ኣባ ሕዚ ሕራይ። ንበራረ። ጽቡቕ ተባረር። መጀመርያ ንህድሞና ነባሪት ብጣዕሚ ከመስግና ይደሊ። ከምዚ ኢላ ናይ ሓድሽ ዓመት እዚ ኩሉ ነገራት ኣዳልያ ገለ ንዓና ምዕዳማ ብጣዕሚ ከመስግና ደሊ። ካልኣይ ነገር ከኣኒ፣ በዚ ኣጋጣሚ ነቶም ኣዚና ንፈትዎም ስድራና ይኹን ደገፍትና ገለ ምስጋና ክነቕርብ ምሻሎ ናይ ምስጋና መልእኽትና ክነሕልፍ ባይታ ዝፈጠርኩምላ ብጣዕሚ ከመስግነኩም ይደሊ። ስራሕ ከኣኒ ህድሞና ነባሪት ይርኢ ስራሕ ገለ በዚ ኣጋጣሚ ከም ምስ ህድሞና ብዙሕ ስራሕ ሰሪሐ ይፈልጥኒ፣ ግን ኣብተን ዝሰራሕኮን ከኣ ጽቡቕ ክስታይ፣ ንብሕጂ ክሰርሕ ድሌት ኣለኒ። ማሲ ብስራሕ ኣይተራኸብናን። ኣብ ስራሕሲ ኣይተራኸብናን። ክሰርሕ ድሌት ኣለኒ። በዚ ኣጋጣሚ መጽየ ኣለኹ። I hope ጽቡቕ ዕድላት ረኺበ ምስኦም ክሰርሕ። የብ። ስራሓቶም ኩሉ ብጣዕሚ እየ ዘድንቖ። ጽቡቕ ስራሕ፣ ጽቡቕ ደርፍታት፣ ፊልምታት፣ ገለ ኩሉ ጽቡቕ ነገራት እዩ። በዚ ኣጋጣሚ ቀጽልዎ ክብሎም ይደሊ ንህድሞና ነባሪት ማለት እዩ። የቐንየልና። ገንዘብኩም። ጽቡቕ። ሩተይ፣ ናባኺ እስኪ። ኣነ እውን ከምኡ ከምዚ ናርዲ ዝበለቶ ማለት እዩ። ርሑስ ሓድሽ ዓመት ንተዌ ተወልደ ህድሞና ነባሪት። ንተዌ፣ ንኹሎም ኣባላት ህድሞና ነባሪት፣ ነቶም ቲም ማለት እዩ። ርሑስ ሓድሽ ዓመት በዚ ኣጋጣሚ። ከምዚ ኢልና በቃ ጥዑም መዓልቲ ክንውዕል ዝገበረና ኣዚና ነመስግኖ። ንኣኹም ኣሪ ሓወይ፣ ነዚ መዓልቲ ገሪምኩሞ ዘለኹም ሄላ ሓፍተይ፣ ርሑስ ሓድሽ ዓመት እንዳበልኩ። ነቶም ወላ ድሕሪ ባክግራውንድ ዘለዉ ከዓ ስፔሻል ካሜራማኖም ወላ ኩሎም ርሑስ ሓድሽ ዓመት በዚ ኣጋጣሚ ይብል። Thank you. ብጣዕሚ ጽቡቕ። የቐንየልና። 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 ኣዚና ነመስግን። ግዜኽን ወፊኽና ኣብዚ ምሳና ከምቲ ዝጠቐስናዮ እሞ ድማ መበል መወዳእታ ውድድር እያ ናትክን። ነዊሕ ሰዓታት ኢና ሒዝናክን ሩተይ ኣብ ገዛ ቆልዓ ምስቲ ዘሎ ህልው ዋላ ቀሊል ነገር ኣይኮነን። ሓዳር ነገር ግፋ ኣቢልካ ክትመጽእ ኣብዚ ነዊሕ ሰዓታት ፍቕሪ ኣብቲ ጥበብ፣ ፍቕሪ ኣብቲ ስራሕ ስለ ዘሎ እዩ ከዓ ከምዚ ዓይነት ተወፋይነት ዘሎ። ናርዲ ሓፍተይ ድማ ምስ ኩሉ ዘለኪ ዝተፈላለየ ስራሓት ኣብዚ ናይ ሓድሽ ዓመት ኩሉ ነገራት ኣወንዚፍካ ኣብዚ መጺእኪ ምሳና ምውዓልኪ ኣዚና ኢና ነመስግን። ኣብ ስራሕክን ዓወትን ኣሳልጦን ንምነየልክን። ኣሜን። መሳርሕተይ ሄሉ ሓፍተይ ድማ እዚኣ እታ ናይ መወዳእታ ንሰርሓ ዘለና ናይ 2023 መድረኽ ናይ መዕጸዊ ስነ ስርዓት ከም ምዃና መጠን ትመሓላለፍዮ መልእኽቲ። ኣለኪ ካብኪያስ ቁሩብ ተሪፉ። ናይ ሓተትካ ሓቅኻ እንዲኻ። ሓፍተይ ኣብ ጎነይ ጠጠው ኢላ ክንደይ ሰዓታት ተድመር፣ ክንደይ ሰዓታት ጠጠው ኢልና ኣለና። ብጣዕሚ። ብኻብ መባኣ ጀሚርና ዶ? ኖ፣ ቅድም ክቡራት ኣጋይሽና ንዓና ናበይ ከይከደና። Thank you ኣሪ ሓወይ። በዚ ኣጋጣሚ እዚ ንኩላትኩም ህድሞና ነባሪት መሳርሕተይ፣ ኩላቶም ካሜራማናት፣ ህድሞና ቲም፣ እቶም ኤዲተራት፣ ከምዚ ክንብሎ ጸኒሕና፣ ሙሴ፣ ንኩላቶም ርሑስ ሓድሽ ዓመት። ብዓቢኡ ከዓ ንክቡራት ስድራ ቤተይ፣ ፍትው ተኽለኣብ ምስ ኣደይ ሃና ያዕቆብ፣ ንኩላቶም ኣሕዋተይ ገዲፍክና ከይብሉኒ ንኩሎም ክጠቕሶም። ዮርዲ፣ ቲቲ፣ ኣስሊ ሓወይ፣ ፊሊ ሓወይ፣ ኤዱ፣ ሰሙ ሓፍተይ፣ ወደይ ከዓ ኣርማኒ፣ ንኩላቶም ርሑስ ሓድሽ ዓመት። እዛ ዘለኹዋ ሄለን ሳላኹም እየ እሞ ክቡራት ስድራ ቤተይ፣ የቐንየለይ። ኣሪ ሓወይ፣ ንዓኻ ዕድል። እዋ፣ ኣቲ ኣቕኒእኽያ። ኣጸቢቓትለይ ዶ እዛ ባዳ መጀመርታ? ጽቡቕ። ደጊመ ሄሉ ሓፍተይ፣ ኣነ ድማ ንዓኺ ከም መሳርሕተይ ህድእቲ፣ ልዝብቲ፣ ፍሕሽውቲ፣ ንፍዕቲ መሳርሕቲ መጺኣትኒ ኣላ ኣብ ጎነይ። ብሓቂ ይሕጎስ ሄሉ ሓፍተይ። ንኹሎም ስድራ ቤተይ፣ ንኹሎም ፈተውተይ፣ ንኹሎም መማህርተይ፣ ንኹሎም ቲፎዞይ ኣብ ኩሉ ዝርከቡ በዚ ኣጋጣሚ እዚ ኣዝየ ዘመስግን። ዋላ እውን ብኣካል መጺኦም ካብ ዝተፈላለዩ ሃገራት ብኣካል ረኺቦም ዝህቡኻ ሞራል፣ ካብ ደገ እንዳደወሉ ጽቡቕ ስራሕ፣ ኣጆኹም በርትዑ፣ ቀጽል ዝብሉኻ ኣዝየ ዘመስግነኩም። ሳላ እቲ ናትኩም ሞራል ኢና ንሕና ንሰርሕ። ካብዚ ዝበልጽ ከኣ 2024 ብምሉእ ዝኾነ ስርሓት ክመጸኩም ምዃነይ ብሓጎስ ከበስረኩም እፈቱ። ንመላእ ህዝቢ ኤርትራ፣ ንጅግና ሓይልታት ምክልኻልናን ርሑስ ሓድሽ ዓመትን ቅንያት በዓል ልደትን ክኾነልና ይምነ። ንጀጋኑ ሰማእታትና ድማ ነዚ ብርሃዊ ናጽነት ከነስተማቕር ዘብቅዑና ኣብ ዘለውዎ ሰላምን ዕረፍትን ይምነ። የቐንየልና፣ ክብረት ይሃበልና። ኣብ መወዳእታ ቀለልቲ ካሜራማን ኣሕዋተይ ኣብ ቅድመይ ዘሎ ነጋሲ፣ ካልኣይ ካሜራማን ሰሌ፣ ሶሎ፣ ቢንያም፣ ቤንጆ፣ ሰንቺ። ሰንቺ ሓወይ መጋረጃ ከልኪላትኒ ስለ ዘላ። ከምኡ ድማ ምስ ኩሎም ተሓጋገዝቲ ካሜራማን በብእዋኑ ስለ ዝቀያየሩ፣ እንታይ ማለት እየ፣ ኣብ ገሊኡ ኣብቲ ንሕና ስእሊ ንሰርሓሉ ካልእ ስእሊ እሶም ስለ ዝህልዎም፣ ኮታ ኩሎም ኣብዚ ስራሕ ዝተሳተፉ ቀረጽቲ ካሜራማን ኣዝየ ዘመስግኖም። ንፉዓት ኤዲተራት ናይ ህድሞና ቲም ድማ ክልተ ንፉዓት ደቂ ኣንስትዮ ኣለዋና፣ ክልተ ድማ ደቂ ተባዕትዮ ኣለዉ። ኣዝዩ ዘሐጉስ እዩ። ምኽንያቱ ነዚ ኩሉ ኣወሃሂዶም ኣብ ዝሓጸረ ግዜ እዮም ዘብጽሑ። መካየዲ ስራሕ ሞሲ ለክያ ንህድሞና ቲም ነቶም ኩሎም ኮኦርዲኔተራት ነዚ መደብ እዚ ክውን ንምግባር ሰዓታት ግዜኦምን ናይ ስድርኦምን ምስ ደቆምን ከሕልፍዎ ዝግባእ ግዜ ተወፍዮም ነዚ ብሉጽ ንምግባር ዝሰርሑን ኣብ መወዳእታ ድማ ነዚ ኩሉ ምስ ተሰደዶም ኣፕሎድ ገይሮም ነዊሕ ሰዓታት ሼር፣ ኮመንት፣ ፎሎው ንዝገብሩ ኩሎም ኣብዚ ስራሕ ዝሳተፉ ርሑስ ሓድሽ ዓመት፣ ርሑስ በዓል ልደት፣ ዓመተ ሰላም ዓመተ ራህዋ ይግበረልና። ንኩሉ ስነ ጥበባዊ ኤርትራዊ ኣብ ውሽጢ ሃገርን ኣብ ወጻእን ዝርከብ ካብዚ ዘለዎ ብሉጽ ስራሕ ንኽሰርሕን ዕድመን ጥዕናን ይምነ። ንኩሉ ኤርትራዊ ሓሚሙ ኣብ ዝተፈላለየ ሕክምና ተዓቒቦም ዘለዉ ብከበድቲ ሕማማት ኣብ ዝተፈላለየ ኣብ ውሽጢ ሃገር ይኹን ኣብ ደገ ወፊሮም ወይ ድማ ከይዶም ዘለዉ ኣብ ሆስፒታል ተዓቒቦም ዘለዉ ድማ ፈጣሪ ምሕረቱ የውርደልና ይብል። ንዓለም ድማ ሰላም የውርደላ። እዚ ወደሓንኩም። የቐንየልና። Thank you. Thank you. ሓፍተይ የቐንየልና። Thank you ኣነ ሓወይ። Thank you. ማሪተይ። እሺ። ኣሜን። ካብዚ ሕጂ ተኸዲንኪ እምበር። እዎ፣ ከይቆርር ዶ? ሕራይ፣ ከማን ክገብር። ናይ ርተይ፣ ቅድም ናይ ርተይ ዳርጋ ፍሉጥ እዩ፣ ፍልልይ ኣለዎ እዚ። ካሊእ። ጻሕሊ ኣቐብሊ። ኣነ ዶ የቐብለኪ? ጻሕሊ። ኣነ ዶ የቐብለኪ ሩቴ? ንዓይ ከ ደኣ መን ከቐብለኒ ሸዋ? ኦኬ፣ ደረቕ ይግበር።